ሕጂ ጀሚረ ኣሎ። ሸውዓተ መለኮታዊ ስራሕ ደም የሱስ ክርስቶስ። ኩሉ ግዜ ኢሉ ደም የሱስ ክርስቶስ ኣብ ህይወት ሓደ ኣማኒ፣ ሓደ ክርስትያን፣ እቲ ሸውዓተ መለኮታዊ ስራሕ ደም የሱስ ክርስቶስ ሓንቲ ግዜ ምስ ተሰርሐ፣ መዓልታዊ ብህይወት ክሳዕ ዘለኻ ትዛረቦን ትኣምኖን ትነብሮን ትጓዓዞን እዩ። ሓንሳብ ከምኡ ይብል ነይሩ። እቲ ደም ኣራዊሕ እንስሳ ኣብ ጸጽባሕ ኣብ ዓመት እዩ። ደም ናይ የሱስ ክርስቶስ ግን ከምዚ ብዙሕ ክሳዕ ብዙሕ ግዜ ምፍሳስ ኣየድልዮን እዩ። ሓንሳብ ንሓዋሩ ንዘለኣለም። በዚ ኢና ክንዝምር ክነመስግን ጸኒሕና፣ ክብሪ ክንህብ ጸኒሕና ማለት እዩ። ስለዚ ሸውዓተ መለኮታዊ ደም የሱስ ክርስቶስ ዝብል ኮይኑ፣ ምናልባሽ ዘይነበርኩም ሓደሽ ይርኢ ኣለኹ፣ እቶም ዝነበርኩም ከኣ ክደግም እየ ማለት እዩ። ሽዑ ናብቲ ናይ ሎሚ ክኣቲ እየ። ቁጽሪ 1 እንታይ ኢልና ነርና? ካብቶም ሸውዓተ መለኮታዊ ስራሕ ደም የሱስ ክርስቶስ፣ ደም የሱስ ክርስቶስ ሕድገት ሓጢኣት ይገብር፣ ደገ ምሕረት ይኸፍት ኢልና። ኣሜን በሉ። ካልኣይ ከኣ ፍጹም ዘለኣለማዊ ምድሓን ይገብር ኢልና። ዝሒልኩም ቀጥሉ። ሳልሳይ ድማ ደም የሱስ ክርስቶስ ምንጻህን ምሕጻብን ይገብር። ግርም። ራብዓይ ደም የሱስ ክርስቶስ የጽድቕን ይቕድስን ኢልና። ሓሙሻይ ደም የሱስ ክርስቶስ ናብ እግዚኣብሔር ኣቦ የቕርበና ኢልና። ሻድሻይ ደም የሱስ ክርስቶስ ሰላም ይህብ፣ ዕርቂ ይህብ። ሻውዓይ ደም የሱስ ክርስቶስ ይሕልወናን ኣብ ልዕሊ ኩሉ ናይ ሰይጣን ኣብዛ ዓለም ስራሕ ዓወት ይህበና። ስለዚ እተን ሓሙሽተ ኣብ ዝሓለፈ ክልተ ርኢናየን ኢና። ሎማዓንቲ ናይ መወዳእታ ሳልሳይ ቁጽሪ 6ን 7ን ኢና ክንርኢ። ደም የሱስ ክርስቶስ ሰላምን ዕርቅን ከም ዝገብር ኢና ክንርኢ ማለት እዩ። ስለዚ ቅድሚ እዚ ናይ ደም የሱስ ክርስቶስ ኣብ መስቀል ቀራንዮ ካብቲ ጽላሎት ዝጀመሮ፣ ምኽንያቱ ኩሉ ግዜ፣ ብዙሕ ግዜ ኣብ ሓድሽ ኪዳን ነቲ እግዚኣብሔር ብክርስቶስ የሱስ ዝገበሮ ዝሃበና ቀልጢፍና ንኣምኖ ኢና። ቀልጢፍና ግን እንታይ ኣይንገብሮን ኢና? መዓልታዊ ነቲ ነገር ኣይንእውጆን ኢና። ኣብ ህይወትና ኣክቲቭ ኣይንገብሮን ኢና። ኣብ ብሉይ ኪዳን እንድሕር ኸይድካ ግን ናይ ሓድሽ ኪዳን ንጹር እዩ። ምኽንያቱ የሱስ ክርስቶስ ሃንደበት ዝመጸ ኣይኮነን። ብናይ እግዚኣብሔር ፕላን መደብ ተሰሪዑ ዝመጸ እዩ። ጽላሎት ኣለዎ፣ ባዕሉ ኸኣ እቲ ርእሲ መጺኡ ማለት እዩ። ስለዚ ኣብ ዘለዋውያን መጀመርታ ክንከይድ ኢና። ኣብ ዘለዋውያን ምዕራፍ 16 ፍቕዲ 15 16 ክንርኢ ኢና። እዚ ምዕራፍ 16 ዘለዋውያን እንድሕሪ ግዜ ረኺብኩም ብምሉእ እቲ ምዕራፍ ረኣይዎ። ብዛዕባ ሕድገት ሓጢኣት መዓልትን ብዛዕባ ናይ ዕርቂ መዓልቲ ኢሎም እዮም ዝጽውዕዋ። እታ ምዕራፍ ብምሉኣ ረኣይዋ። ደም ንደም እያ መሊኣ ዘላ። እንደገና ምዕራፍ 3 እንተሪኢኹሞ ዘለዋውያን ከኣ ናይ ሰላም መስዋእቲ ዝብል ከኣ መስዋእቲ ጥራሕ መሊኣ ምዕራፍ 3። ስለዚ እቲ ዕርቂ ዝብል ኣብዚ ምዕራፍ 6፣ እቲ ሰላም ዝብል መስዋእቲ ከኣ ኣብ ምዕራፍ 3 ዘለዋውያን ኣለኩም። ኣብዚ ምዕራፍ 16 ዘለዋውያን ቁጽሪ 15 16 ሕጂ ብዛዕባ ተን ዕርቂ ፍልይ ኣቢለ ክርኢ ማለት እዩ። ምኽንያቱ ኣብኡ ብዙሕ ዓይነት መስዋእቲ እዩ ዘሎ ማለት እዩ። ስለዚ ቁጽሪ 15ን 16ን እዚኣ መዓልቲ ዕርቂ ዝብልዋ ኣላ ደቂ እስራኤል። ቅድሚ እቲ ምንባብና ክገልጽ ኢለ፣ እዛ መዓልቲ ዕርቂ፣ መዓልቲ ሕድገት ሓጢኣት ዝብልዋ፣ እቲ ሊቀ ካህን ሓንሳብ ኣብ ዓመት ዝኣትዋ እዩ፣ ዝገብራ እዩ። እቲ ሊቀ ካህን ከኣ ካብ መን እዩ ዝምረጽ? ካብቶም ካህናት እዩ ዝምረጽ። ካብኦም እዩ ዝምረጽ ሊቀ ካህን ኮይኑ ማለት እዩ። ኣብ ዓመት ሓንቲ ግዜ እያ። ደቂ እስራኤል ነዚኣ ሃረር ኢሎም እዮም ዝጽበይዋ። ክጽበይዋ ከለዉ ከኣ እታ መዓልቲ ጽባሕ እንድሕር ኮይና 24 ሰዓት እንስሳ ጠጠው ይብል፣ ስራሕ ጠጠው ይብል፣ ጾምን ጸሎትን፣ ነፍሶም ስግኦም ንኣምላኽ ኢሎም ነታ መዓልቲ እቲኣ ዕርቂ ክረኽቡ፣ ሕድገት ክረኽቡ ኣብ ቅድሚ እግዚኣብሔር እዮም ከምዚኣ ኢሎም ዝድፍኡ። 24 ሰዓት ክሳዕታ ዕርቂ ተፈጺማ ተወዲኣ ትበሃል። እንስሳ ይቃሳቐስ፣ ስራሕ የለን፣ ማንም ዝቃሳቐስ የለን። ናይ ዓመት ኣስቤዛ እያ ንሳ። ስለዚ ይጽበይዎ ማለት እዩ። እቲ ሊቀ ካህን ከኣ ስለ ርእሱን ስለ ህዝብን መስዋእቲ ከቕርብ ይኣቱ። መጀመርታ ስለ ርእሱ በቲ ስርዓት፣ ድሕሪኡ ከኣ ስለ ርእሱን ህዝቡን ናብ እግዚኣብሔር ናብቲ ቅድስተ ቅዱሳን ከተዓርቕ ንሕድገት ሓጢኣት እታ መዓልቲ እቲኣ ክኣቱ ከሎ ነጊረኩም እየ ብዝሓለፈ። ተላብዩ እዩ ዝኣቱ። ወዲኡ ተላብዩ እዩ ዝኣቱ። ምስ ስድርኡ ይኹን ምስቶም ካህናት ይኹን። ምኽንያቱ ክምለስ ይኽእል፣ ዘይክምለስ ይኽእል። እግዚኣብሔር ክቕበሎ ይኽእል፣ ዘይክቕበሎ ይኽእል። ንምንታይ? ደም እንስሳታት ኣራዊሕ ኩሉ እንታይ የብሉን? ውሕስነት የብሉን። ርግጽነት የብሉን። ደም የሱስ ክርስቶስ ግና ኮሪዕና ንኣቱ ንወጽእ ነገልግል ዘለና ውሕስነት ስለ ዘለና እዩ። ኣብቲ ብሉይ ኪዳን ግን እቲ ሊቀ ካህን ደም ሒዙ ክኣቱ ከሎ ናይ ገዛእ ርእሱ ፍርሒ ኣለዎ። ፍርሒ ኣለዎ። ምኽንያቱ እግዚኣብሔር እቲ መስዋእቲ እንድሕር ዘይተቐቢልዎ ኣብኣ እዩ ክተርፍ፣ ተጎቲቱ እዩ ክወጽእ። ህዝቢ ከኣ ብምሉእ ጾምን ጸሎትን 24 ሰዓት ከኣ ነታ ናይ እግዚኣብሔር ዕርቂ ወይ ሕድገት ነዛ ዓመት እዚኣ ድምፂ ክፅበ ኣብ ኣፍ ደገ እዩ ዘሎ። ኩሉ ጾምን ጸሎትን ሒዙ፣ እንስሳ የለ ሰብ የለ፣ ከምዚኣ ኢላ ትጽሊ ኩላ። መልሲ ክመጽእ ማለት እዩ። ሽዑ ትኽክል መልሲ እግዚኣብሔር ተቐቢሉ ኣብቶም 12 ነገድ ኣብ ኣፍ ልቡ ሒዝዎም ዝኣቱ እግዚኣብሔር ብርሃን ምስ ገበረ ሻሎም ይኸውን። መጺ ሽዑ ሰላም ይብሎም፣ ሻሎም ይብሎም። ብዙሕ ነገር ዝሓዘ እቲ ሻሎም ማለት እዩ። ስለዚ ንሶም ይርድእዎ፣ ዕልልታ ኸውን፣ ዕልልታ ኸውን፣ ጣቕዒት ይኸውን፣ ሓጎስ ይኸውን፣ በቃ ንጠሪ ሽዑ። ምኽንያቱ እግዚኣብሔር መሊሱ ይብሉ። ንዓመታ ከዓ ከምኣ ይጽበዩ። ዓመት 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 ከምኡ እዩ። ኣብ ጸጽባሕ ከዓ እቶም ካህናት ከዓ ነቲ ናይ ህዝቢ ኣገልግሎት ከዓ ዓመት ዓመት ምስ ደም ምስ ፈርሲ ምስ መስዋእቲ ኣቐምጥ ኢድካ ኺድ ተናገፍ ክብሉ ምሉእ መዓልቲ ደም እዩ ዝፈስስ። ናይ የሱስ ደም ግን እስከ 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 ዓው። ማይ ጎድ፣ እግዚኣብሔር ስሙ ይባረኽ። ድኻም ዘየድልዮ ደኺሙልና፣ ድኻም ምልፋዕ ዘየድልየና ደኺሙልና። ደኺሙልና ከሎ ክንደክም ጌጋ እዩ። ኣብቲ ዝደኸመልካ እንዳመስገንካ ንዑ ምኽባር እዩ። ንሱ ጻዕሪ ሞት ነቲ ኩሉ ነገር ጸይሩ ኣብ ዝባኑ ክገብር ከሎ ንሓንቲ መስዋእቲ ክፍጽም ኢሉ እዩ። ስለዚ እዚኦም ኣብ ጸጽባሕ ይደኽሙ። ኧረ ዘይስልችዎም። እቲ ሊቀ ካህን ካብ ዓመትካ ቀጥ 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 እናበለ እናፈርሐ ይኣቱ። እዚ ነይሩ እቲ ኣብ ቅድሚ እግዚኣብሔር ዝቐርብ ዝነበረ መዓልቲ ዕርቂ። ኣንብበለ ሕጂ። ይወፅዎ እንዲዮም። 10፣ 16፣ 15። 15፣ 16። ነቲ ድቤላ መስዋእቲ ሓጢኣት ህዝቢ ድማ ይሕረዶ፣ ነቲ ደሙ ኸዓ ናብ ውሽጢ መጋረጃ የእትዎ። በቲ ደሙ እውን ከምቲ ብደም እቲ ዝራብዕ ዝገበሮ ይግበር፣ ኣብ ልዕሊ መኽደን መተዓረቕን ኣብ ቅድሚ መኽደን መተዓረቕን ይንጸጎ። ካብ ርኽሰት ደቂ እስራኤል ካብ በደሎምን ብዝኾነ ሓጢኣቶም ንመቕደስ የተዓርቆ። ነቲ ምሳታቶም ኣብ ማእኸል ርኽሰቶም ዘሎ ድንኳን ምርኻብ ድማ ከምኡ ይግበረሉ። ቀጽል። 16 ወዲእኻ? 16 ወዲአ እያ። ኦኬ። 17 በላ። ንሱ ኸተዓርቕ ናብ መቕደስ ምስ ዝኣቱ ክሳዕ ዝወፅእ ንርእሱን ንቤቱን ንብዘላ ማሕበር ደቂ እስራኤልን ክሳዕ ዘተዓርቕ ገለ ሰብ ኣብ ድንኳን ምርኻብ ኣይኹን። ዋው። ርኢኹሞ? ንሱ ጥራሕ እዩ ዝኣቱ፣ ካልእ ዝቐርብ የለን ክሳዕ ዝውድእ ማለት እዩ። ምኽንያቱ ውሕስነት የብሉን፣ ፍርሒ ኣለዎ። ንሱ ሪስክ እዩ ዝኣቱ ዘሎ፣ ናይ ህይወቱ ሪስክ እዩ፣ ስለ ርእሱን ስለ ህዝቡን እዩ። ምኽንያቱ ተተሪፉ ኣብኣ ይተርፍ። የሱስ ክርስቶስ ግና እዚ ሕጂ ብደም፣ እዚ ሊቀ ካህን ናይ ብሉይ ኪዳን ብደም እንስሳ እዩ። ድሓር ካብዚ ምድሪ እቲ ናቱ ሊቀ ክህንነት ካብኦም እዩ ተመሪጹ። ናይ የሱስ ክርስቶስ ግን ክህንነቱ ብመን እዩ? ብእግዚኣብሔር እዩ ተመሪጹ። ብእግዚኣብሔር ዝተሰመየ ሊቀ ካህን እዩ። እንደገና እዚ ሊቀ ካህን እዚ ግዜያዊ ዝመውት እዩ። የሱስ ክርስቶስ ግና ንዘለኣለም ዝነብር ሊቀ ካህን እዩ፣ ዝመውት ኣይኮነን። እዚ ግዜያዊ መስዋእቲ እዩ፣ ግዜያዊ ምሕዳግ እዩ። ናይ የሱስ ክርስቶስ ግን ዘለኣለማዊ እዩ። ሕጂ እቲ ፍልልይ ናይ ብሉይ ናይ ሓድሽ ኪዳን ፈሊና ንርኣዮ። እዚ ጽላሎት እዩ፣ እዚ ትኽክል ሓቂ እዩ። ስለዚ ኣብዚ ነታ ንዓመት ዝኾነት ዕሊ እዮም ዝቕየሩ፣ ብሓጎስ እዮም ዝኸዱ። የሱስ ክርስቶስ ግን ሓንቲ መዓልቲ ኣይኮነን፣ ንሓንቲ ዓመት ኣይኮነን፣ ንሓንቲ ሰሙን፣ ንሓንቲ ወርሒ ኣይኮነን። ብናይ ገዛ ርእሱ ደሙ፣ እቲኦም ብናይ እንስሳ እዮም፣ ግዜያዊ እዩ፣ ካብ ምድሪ እዮም፣ ውሕስነት የብሉን። ደም የሱስ ክርስቶስ ግና ብናይ ገዛ ርእሱ ደሙ ገይሩ ሊቀ ካህን ኮይኑ ንዘለኣለም ብሓንቲ መስዋእቲ ናብ ሰማይ ሒዙና እንታይ ኮይኑ ኣብ ኣቦ ኣትዩ። ሕጂ ንሕና ኩሉ ግዜ ዲና ክንሕጎስ ዝግበአና? ከምቶም ብሉይ ኪዳን ንሓንቲ ዓመት እያ። ኦይ፣ የለኹም እንድኹም። እሞ ዘሎ እኮ ይዛረብ እዩ፣ የስተንፍስ እዩ። እቲ ኣብ ብሉይ ኪዳን ሲ ንሓንቲ ዓመት እዮም። ዕልልታ፣ ወኻዕታ፣ በቃ ግደፎ ሸብሽብ እዩ። ንሃና ኸዓ ናይ ዓመት ኣይኮነን፣ ናይ ወርሒ፣ ናይ ሰሙን፣ ናይ ሰንበት ኣይኮነን። ንሓደ ዓመት ኣይኮነን። ንዘላለም ብህይወት ክሳዕ ዘለኻ እንታይ ትገብር ማለት እዩ? ተመስግን፣ ተመስግን ዘለኻ። ሕጂ ናትካ ነገር ኣይኮነን ዘመስግነካ። እቲ የሱስ ክርስቶስ ብናይ ገዛ ርእሱ ደሙ ገይሩ ዋጋ ከፊሉ ዝገበሮ ግብሪ ኢኻ ተመስግን። ደየመስግን ከ ብዙሕ ደሎ ኣብ ዙርያኻ መን ክቆጽሮ? ገዛ ሙሉእ መን ክቆጽሮ? ሱዳ ናይ የሱስ ክርስቶስ ኢኻ ትቆጽር እምበር ናትካ ኣይትቆጽርን ኢኻ። ናቱ ተቆጺርካ ዕሉ ትኸውን፣ ተመስግን ማለት እዩ። ናቱ ተዘይቆጺርካ ኸ ኣይዛረብን። ፍሉጥ እዩ ማለት እዩ። ነቲ ሓሳብ ስጋሲ ኣይንጋህዶ፣ እቲ ሓሳብ መንፈስ ጥራሕ ኢና ንሕና ነግህድ ማለት እዩ። ነቲ ፍሉጥሲ እንታይ ክንገብሮ እሞ? ነእልዮ ጥራሕ። ኣሜን ኣሜን ህዝቢ ኣምላኽ። ስለዚ እዚ ዕርቂ እዚ ሸውዓተ ግዜ ሽዑ ኣብታ ቅድስተ ቅዱሳን ኣትዩ ሸውዓተ ግዜ በጻብዕቱ ይነጽግ። እዚ ሸውዓተ ዝብል ነገር ካልእ ግዜ ከምጽኦ እየ። ኣብ ሸውዓተ ስፍራ ጎይታና የሱስ ክርስቶስ ካብታ ዝተተሓዘላ ክውቃዕ ከሎ ኣብ ሸውዓተ ስፍራ ክሳዕ መስቀል ደም ኣፍሲሱ። እዚ ካልእ ግዜ ደሓን። ሕጂ ሸውዓተ ግዜ ክነጽግ ከሎ ኣብቲ መንበሪ ዕርቂ ኣብ ላዕሊ ኣብኡ እዩ ዝነጽጎ። ዕርቂ ረኺቦም ይበሃል። የሱስ ክርስቶስ ግን እቲ ታቦት ንሱ እዩ፣ እቲ ቃል ንሱ እዩ፣ እቲ ደም ንሱ እዩ፣ እቲ መስዋእቲ ንሱ እዩ። ኩሉ ባዕሉ ንባዕሉ ሒዞ ኣብ ቅድሚ መን እዩ ቀሪቡ? ኣብታ ምድራዊት ድዩ ኣብታ ሰማያዊት? ኣብ ናይ ሰብ ነገር ድዩ ቀሪቡ? ኣብቲ ናይ እግዚኣብሔር እዩ ቀሪቡ። ምድራዊ ድዩ ሰማያዊ? ግዜያዊ ድዩ ዘለኣለማዊ? ኣብቲ ዘለኣለማዊ። ኣብኡ ምስ ኣቕረቦ እግዚኣብሔር ብደም ወዱ እንታይ ኮይኑ? ዓጊቡ። ሮሜ 3:25 እሞ ክንርኢ ኢና። ሮሜ 3:25። ነቦ ዘዕገበ ደም ኩሉ ግዜ ብኣፍና ክንውድሶ ይግብኣና እዩ። ኣቦ ብኡ ዝዓገበ ደም ብኡ ንዝመጸ ኸኣ ኩሉ ዌልካም እዩ፣ እዚ ደም እዚ ማለት እዩ። ሮሜ 3:25። ንእኡ ኸኣ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ፣ ኣምላኽ ጽድቁ ምእንቲ ኸርኢ ብእምነት ብደሙ መተዓረቒ ገይሩ ኣቖሞ። ኣቖሞ እስኪ በሉ። 23 ተመለስ፣ ኣብኡ ከለኻ ራያ። ኩሎም ሓጢኦም ክብሪ ኣምላኽ ስኢኖም። ሕራይ። በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸግኡ ይጸድቁ። ኣሜን። ብምንታይ ይጸድቁ? ብምንታይ ይጸድቁ? ብጸጉ እዩ ዝብል ዘሎ። ብጸጋና ኣይበልን፣ ብጸጉ። ንምንታይ ግን እታ 25 ሕጂ ኢለኩም ዘለኹ? ኩሉ ካብ ዘፍጥረት እንዳሸፈነ እንዳኸለለ ይምጽዎ። ይሕለፍ፣ ይሕለፍ፣ ይሕለፍ። ኣብ ወዱ ምስ በጽሐ ግን እንታይ ገይርዎ? ብደም ገይሩ ኣቆሞ እስኪ በሉ። ሃሌሉያ! ሓጢኣት ክቕጽል የብሉን ኢሉ። እቲ ካብ ዘርኢ ኣዳም ዝመጸ ኣብ ሰብ ዝገዝአ ሞት፣ ሓጢኣት፣ መርገም ሕጂ ስቶፕ። ኣቆሞ እስኪ በሉ። ብምንታይ እዩ ቆይምዎ ሕጂ? ብደሙ። ምኽንያቱ ደም እንስሳ ኣየቆሞን። እዚኣ ትሓርድ ሰሙን፣ እቲኣ ትሓርድ ዓመት ኣየቆሞን እዩ። ንጹህ ደም ኣይኮነን። እቲ ካብ ምድሪ ዝኾነ ንግዜኡ ይኸድን ይሽፍን እዩ። እቲ ካብ ሰማይ ዝኾነ ግን፣ እቲ ካብ ላዕሊ ዝኾነ ግን ልዕሊ ኩሉ እስኪ በሉ። እቲ ካብ ላዕሊ ልዕሊ ኩሉ። ናይ የሱስ ደም ንጹህ፣ ቅዱስ፣ ጽሩይ እዩ። ስለዚ እንታይ ገይርዎ ማለት እዩ? ኣቆሞ እስኪ በሉ። በቃ እቲ ካብ ኣዳም ናብ ኩሉ ሰብ ዝሓልፍ ዝነበረ እግዚኣብሔር ዝተጸየፎ ፍጹም ሕብረት ምስ ሰብ ዝኸልከሎ ደም የሱስ ክርስቶስ ገይሩ። ሕጂ ግን ብትዕግስቲ ይሕለፍ፣ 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 ይሕለፍ። ኖ፣ ሕጂ መጺኡ። ንዕኡ ከቕውም ዝኽእል ብቕዓት ዘለዎ መለኮታዊ ስራሕ ደም የሱስ ክርስቶስ መጺኡ። ኣቒምዎ እስኪ በሉ። ካብኡ ንነው ሽዑ ብየሱስ ክርስቶስ ዝመጸ ናብ ኣቦ እቶ ጽድቂ ኣምላኽ እንካ። ብኸመይ? ብኸምኡ፣ ብእምነት። ብኸምኡ ዝተዋሃብካዮ ብኸምኡ ንበር። ብኸምኡ ተዋሂብካዮ ብኸምኡ ኣመስግን። ስለዚ ሓጢኣት ዝበሃል እንታይ ገይርዎ እግዚኣብሔር? ሓጢኣት ዝበሃል እንታይ ገይርዎ? ኣቑሞ። እቲ ካብ ዘርኢ ናብ ዘርኢ ዝመሓላለፍ ዝነበረ ሓጢኣት ኣብ ሰብ ዝነበረ እግዚኣብሔር ዝጽየፎ ኣብ ወዱ ምስ ገበሮ ሓጢኣት ዝበሃል ካብ እግዚኣብሔር ርሒቑ። እቲ ኣረጊት ሰብ ብምሉእ ሽዑ እንታይ ገይርዎ? ቀቢርዎ። ብክርስቶስ ሽዑ እንታይ ኢሉ? ሓድሽ ሰብ እስኪ በሉ። እግዚኣብሔር ሕጂ ኣረጊት ሰብ ኣይፈልጥን እዩ። ንሕና ኢና ንፈልጥ። ኣረጊት ሰብ ሓድሽ ሰብ እስኪ በሉ። እቲ እንኮ ወዱ ይብሎ ጸኒሑሲ ምስ ሞተ ክትንስእ ከሎ ግን እንኮ ኣይኮነን ኢልዎ። እንታይ ደኣ? በኹሪ። ንምንታይ? ምስኡ ስለ ዘለና። እቲ ሓደ መይቱ እንታይ ገይሩ? በኹሪ ኮይኑ ንብዙሓት ኣሕዋት ገይሩ ኣተንሲኡና። እግዚኣብሔር ሕጂ ኣብቲ ቤት ጽሕፈት ናይ እግዚኣብሔር ተሓቲትካ ሓድሽ ሰብ እዩ ዝፈልጥ። ሓድሽ ሰብ እዩ። ንሕና ግን ኣይኮና። ንሕና ግን ኣብ ኣተሓሳስባና እቲ ኣረጊት ሰብ ኣሎ። ኣበይ? ኣብ ኣተሓሳስባና። ስለዚ ሕጂ እቲ ሓድሽ ሰብ ክግለጽ፣ እቲ ኣረጊት ሰብ ክትንክፍ በሎ፣ ሰሓቦ ክርክር። ኣበይ ዘሎ ግን? ኣባና ኣይኮነን ዘሎ፣ ኣብ ኣተሓሳስባ እዩ ዘሎ። እቲ ኣረጊት ሰብ እግዚኣብሔር ኣይፈልጦን እዩ። ኣቑምዎ እዩ፣ ቆሪጽዎ እዩ። ሃሌሉያ። ኣብ ሮሜ 5 ካብ ቁጽሪ 1 ክንርኢ ኢና እሞ። እምበኣርሲ ብእምነት ካብ ጸደቕና። ብምንታይ ጸዲቕና? ኩላትኩም፣ ኩላትኩም ብምንታይ? እምነት፣ እምነት ምሽ? ብእምነት ጸዲቕና። ቀጽል። ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። ኣሜን። ብኡ ኸኣ ናብ ዘለናዮ ጸጋ ብእምነት ምእታው ዝረኸብና። ጠጠው በል ቴዲ ሓው ጽናሕ። ናብዚ ሕጂ ዘለናዮ ጸጋ ብምንታይ ኣቲና ብለና ኣሎ። እቲ እምነት እንታይ እዩ? ነቲ እግዚኣብሔር ዝገበሮ እወ ንኣሜን ኢልካስ ብእምነት። ስለ እቲ ደም ኢና እኮ ንዛረብ ዘለና። እቲ ደም የሱስ ክርስቶስ እዩ፣ እወ ብቑዕ እዩ። ንሓጢኣት፣ ንመርገም፣ ንሞት፣ ንኹሉ እንታይ ዝገብር? ዝነቅል፣ ዝኸድን ዝሽፍን ኣይኮን፣ ዝነቅል፣ ኮምፕሊትሊ ዝድምስስ። ንዑሲ እወን ኣሜንን ኢልካ እቲ ደም ምስ ተቐበልካዮ፣ ብእምነት ናይቲ ናይ እግዚኣብሔር ቃል ስለ ዝተቐበልካ፣ ናብዚ ሕጂ ዘለናዮ ጸጋስ ብእምነት ኢና ኣቲና። እንታይ ዝብል እምነት? እምነት፣ እምነት ኢልካ ትዛረብ ዳ። እምነትሲ ትርጉም ኣለዎ። እንታይ ኣሚንካ እዩ ትሕቶ? ዋ፣ በቲ እግዚኣብሔር ብወዱ ዝገበሮ ብምእማን እወን ኣሜንን ትኽክል ንሱ እዩ እቲ ሓቂ ብምባል ናብዚ ዘለናዮ ጸጋ ኣትየ እስኪ በሉ። ዘይኣተኻ እቶ በልዎ በቃ። ኣቲኻ ተለኻ ዘይኣተኻ ተመሰለካ ንዓኻ እዩ እምበር ኣቲኻ በልዎ። ነዊሓትኩም ሕረ። ይመስለኒ ዝበሃል የለን፣ ኣብ እግዚኣብሔር ቀልዲ የለን። ወዱ ክቆጽዖ ክገርፎ ከሎሲ ቀልዲ የለን። ደም የሱስ ክርስቶስ ረዚን እዩ። እግዚኣብሔር ኣይተጻወተሉን። ስለዚ ንሕና ብሓሳብና ብስምዒትና ብምርዳእናሲ እቲ እግዚኣብሔር ዝገበሮ ዘለኣለማዊ ሓቂ ሚዛን ኣይንሃቦ። እቲ ንዘለኣለም ሓቂ ዝነብር ሓቂ እዩ በልዎ። ንዑ ኢና ኸኣ ንእውጅ ንነብር ማለት እዩ። ሃሌሉያ። ኣብታ ቁጽሪ 10፣ 11 ውረደለይ፣ ሮሜ 5። ጸላእቱ ከለና ምስ ኣምላኽ ብሞት ወዱ ተዓረቐና። ጠጠው በል። ንእግዚኣብሔር እንታይ ነርና? ኩላትኩም ዓው በሉ፣ ኣጆኹም ደሓን። ጸላእቱ ከለናስ ንዓና እንታይ ገይሩና? ብኸመይ ተዓሪቑና? እንታይ ርእዩልካ? ኣቶም ጸላኢ ሰብሲ ዝጸልኣካ ትጻልኦ ክትዕረቕ ክንደይ መከራ ድዩ ዘሎ? ዋታ ክንደይ መከራ ድዩ? እንታይ ደኣ ሓቂ እባ ንዛረብ። ዋ፣ ሓንቲ ሓፍቲ ትልእኽ፣ ሓደ ሓዊ ትልእኽ፣ ሞገስ የብልካን ይብሎ ነቲ ሓደ። ኣይሰምዓካን እዩ እዚ፣ ኣይትሰምዓካን እያ። ዋ፣ ብዕርቂ እኮ ረቂቑ ሰብ። ገሊኡ ኸ ከተዓርቕ ኢሉ ከይዱ ኣብኣ ሓቂቑ ይመጽእ። ቀሊል ኣይኮነን። ስለዚ ጸላእቱ ከለና እስኪ በሉ። ሕጂ ጸላኢኻ ከሎ ሰብ ኢኻ ትርኢ ዘለኻ ማለት እዩ። ጸላእቱ ከለኻ እግዚኣብሔር ብሞት ወዱ ገይሩ እንተዓሪቑካ ጸላኢኻ ክትዕረቕሲ፣ ኣሃ፣ ናብዚ ሓሳብ ኢኻ ትመጽእ። ብርእስኻ ኣይትዕረቕን ኢኻ። ብርእስኻ፣ ርእሰይ ስለ ዝፈልጣ። ናይ፣ ትኽክል። ብርእስኻ ኣይከውንን እዩ። ናበይ ኢኻ ትመጽእ ክትረካ ከብደካ ከሎ? ናብዚኣ ሮሜ ምጹ። ጸላእቱ ከለኹ፣ ጸላኢ ከለኹ እስኪ በሉ። ጸላኢ ኣምላኽ እባ ነይረ እንታ። እወ። ከመይ ገይሩ ዳ ተዓሪቑኒ? እንታይ ርእዩለይ? እንታይ ብሂጉ? ኖ። በቲ ኣብ መስቀል ቀራንዮ ዝፈሰሰ ደም ብኡ ገይሩ እንታይ ገይሩኒ? ተዓሪቑኒ። ተዓሪቑ ኸ ኣውዲ ኮፍ ኣቢሉኒ? ናቱ ገይሩኒ። ስለዚ እንታይ ክብለኩም ኢለ? እግዚኣብሔር ጸላኢ ከለና እንድሕሪ ዓሪቑና፣ ጸላእትና ዝኾኑ ሰባት እየ ዝበልኩ ሕጂ። መንፈስ ኣይበልኩኹምን። ሰብ ከኣ ክጸልኣካ ይኽእል እዩ። ኣብዚ ሓሳብ እዚ ጌርካ ኢኻ ትስዕር እምበር፣ ብገዛ ርእስኻ ኣነ ንባዕለይ ደኺመ ኣለኹ ኣይከውንን እዩ። ሳይኮሎጂ ምጽእ፣ ሳይካትሪስት ምጽእ፣ ፊሎሶፊ ምጽእ፣ ኩሉ ኣይከውንን። ሰብ ንባዕሎም ዝዓርቆም ይደልዩ። ሳይኮሎጂስት ይብለካ፣ ሕራይ ንዓ ትብሎ፣ ንባዕሉ ኸኣ ስትረስ ኣለኒ ይብለካ። እንታይ ደኣ እሞ ንባዕሉ ዝዕረቕ እዚ እንታይ ክዓርቕ? ሳይክሎፔድያ ይብሉኻ፣ ሕራይ ሳይኮ ማይኮ። ያኸ ደም የሱስ ክርስቶስ እዩ እንታይ ዝገብር ማለት እዩ? ኣብዚ ርግጽ ንበል ህዝቢ ኣምላኽ። ሞቱ ዝብሎ ዝነበርኩ ከየድሊ ድዩ? እወ የድሊ። ሞያ ስለ ዘይብለይ ኣይኮንኩን። የኽብሮ እየ። ይሰርሕ እዩ ኸኣ። ግን ደም የሱስ ክርስቶስ እዩ ናይ ሓቂ ህያው ዝኾነ ዕርቂ ንሰብ ዘምጸሉ። እቲ ግዝያዊ እዩ ናይ ሰብ። ስለዚ እዚ ዕርቂ እዚ እዩ ዘለና። ብደም የሱስ ክርስቶስ ጸላእቲ ኮለና እግዚኣብሔር እንታይ ገይሩና? ተዓሪቑና። ኣሜን። ስለዚ ካብ ሎሚ ንዝጸልኡና ሰባትሲ በዚ ሓሳብ ናይዚ ቃል መንፈስ ክንዕረቕሲ ክእለትን ሓይልን ኣሎ ማለት እዩ። በየናይ? በዚ ቃል ባበሉ ይከኣል እዩ። ይከኣል እዩ እስኪ በሉ። ይከኣል እዩ ክብል እየ። ተኣሚነ ብቓሉ። ይከኣል እዩ ክብል እየ። ተኣሚነ ብቓሉ። ኣይከኣልን ዝብል። በቃ ግርም፣ እዚኦም ወሲዶማ። እቶም ትድንጉ ንቓሕ እስኪ በልዎ፣ ጥቓኹም ዘሎ ኣታ ንቓሕ በልዎ፣ ንቓሕ በልዎ። ኣብዚ ጉባኤ ህያዋን ዘፈዘዘ ዘደንገዘ ኣይስርሕን እዩ። ዋእ! ደም ተጸዊዑሲ የለን ከምኡ ዝበሃል። ንቓሕ በሎ። እንድሕሪ ኸንገለ ንቕሒ ንቓሕ በልዎ። እግዚኣብሔር ይመስገን። ኣብ ዕብራውያን 9:11 ንኺድ። ዕብራውያን 9:11፣ 12። ክርስቶስ ግና ኣሜን። ናይቲ ዝመጽእ ሰናይ ነገር ሊቀ ካህናት ኮይኑ ምስ መጸ፣ በቲ ብሉጽን ፍጹምን ብኢድ ዘይተገብረ፣ ማለት ካብ ፍጥረት እዚ ዘይኮነ ድንኳን፣ ብደም ዲበላታትን ምሩኻትን ዘይኮነስ፣ ብደም ብርእሱ ናይ ዘለኣለም ምድሓን ረኺቡ ሓደ ግዜ ናብቲ መቕደስ ኣተወ። ዋው! ናይ ክንደይ? ናይ ክንደይ? ናይ ዘለኣለም ምድሓን ረኺቡ። ቴዲ ጥራሕ ድዩ ዘሎ? ናይ ክንደይ? ብሓንቲ መስዋእቲ ብገዛእ ርእሱ ደሙ ገይሩ ናይ ዘለኣለም እንታይ? ምድሓን በሉ። ሕጂ እቲ ደም ንዓመት ንክልተ ዓመት ገለ ነገር ኣይኮነን። እቲ ምድሓን ብደሙ ንዘለኣለም እዩ። ኣብቲ ደም ኣሚንካ ኣለኻ ድዩ እቲ ሕቶ? ኣሚንካ ኣብቲ ደም ተቐቢልካ እወ ኢልካ ናይ ዘለኣለም ምድሓን። እቲ ደም ንሱ እዩ እቲ መለኮታዊ ስርሑ። ብናህና ሓሳብ መለክዒ፣ ብናህና ኣተሓሳስባ፣ ትምህርቲ፣ መምርሒ ዝመጽእ ኣይኮነን። እቲ ቃል ህያው እዩ። ኣብ ኤፌሶን ምዕራፍ 2 ክንከይድ ኢና። ኤፌሶን ምዕራፍ 2 ቁጽሪ 13፣ 14 ክሳብ 16። ሕጂ ግና ኣቱም ቀደም ርሑቓት ዝነበርኩም፣ ንስኻትኩም ብክርስቶስ ኢየሱስ ብደም ክርስቶስ ቀረብኩም። ኣሜን። ንሱ ነዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ኸልካሊ ቀጽሪ እውን ዘፍረሰ ሰላምና እዩ እሞ፣ ብርእሱ ዕርቂ እናገበረ፣ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር፣ ነቲ ጽልኢ፣ ንሱ ኸኣ ሕጊ ትእዛዝ ብስርዓት ብስግኡ ስዒሩ፣ ብመስቀሉ እውን ነቲ ጽልኢ ብእኡ ቀቲሉ፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ኣሜን እስኪ በሉ። ንመነመን? ነቶም ህዝቢ ዝበሃሉ፣ ኣይሁዳውያን ዝበሃሉ፣ ኪዳን ዝነበሮም፣ ናይ እግዚኣብሔር ኢና ዝብሉን ኣህዛብን ዝነበረ፣ ነዚ ክልተ ከልካሊ ቀጽሪ ዝነበረ ብደሙ ገይሩ ሓደ ሰብ፣ ካብዝን ካብዝን ብደም የሱስ ሓደ ሰብ ገይሩ፣ ነቲ ከልካሊ ቀጽሪ ኸኣ ክኣቱ ዘይፍቀዶ ኣህዛብ ከልካሊ ዝነበረ፣ ናብ ቅድሚ እግዚኣብሔር እውን ክቐርብሉ ዘይክእሉ፣ ንሶም ከኣ ከልካሊ ቀጽሪ ነይሩ እዩ። እቲ መጋረጃ ነይሩ፣ ኣባናን ኣብ ኣህዛብን ኣብ ህዝቢ ደቂ እስራኤልን ከኣ ከልካሊ ቀጽሪ ነይሩ። ነዚ ኩሉ እቲ ደም የሱስ ክርስቶስ እንታይ ገይርዎ? ከልካሊ ቀጽሪ እዕሊ ኣቢሉ ካብዝን ካብዝን ሓደ ገይሩ ኣተዓሪቑ ናብ ኣቦ ሓድሽ ሰብ ኢልዎ ማለት እዩ። ስለዚ ሓደ እኳ ብክርስቶስ ዘሎ ንሱ እንታይ እዩ? ኣይሁዳዊ፣ ጽርኣዊ፣ እስራኤላዊ፣ ኤርትራዊ፣ ኣምሓራይ፣ ገለ መለ፣ ትግራዋይ፣ ገለ መለ፣ ቻይና፣ ዋላ ገለ ኩሉ፣ ማንም ሰብ ብደም የሱስ ሓድሽ ሰብ። ስለዚ ኢና ተኣኪብና። ደም የሱስ ክርስቶስ ዓሌት ዓዲ ኣይሓትትን እዩ። ካብ ዝመጸኻ ምጻእ፣ ዓሌትካ ዓሌት ኣምላኽ ይብለካ። ዝገርመካ ኸ የቐይረካ እዩ። ዓድኻ ሃገርካ ላዕሊ፣ ፓስፖርትኻ ይብለካ። እንደገና ኣሕዋት ይብለካ። ብስጋ ኣሕዋት ከለውኻስ ኣሕዋት ካብለና። እንደገና ቤተሰብ ካብለና። ኣይገርመኩምን? ሃገር ይብለካ፣ ቤተሰብ ይብለካ፣ ኣሕዋት ይብለካ፣ ቅዱሳን ይብለካ፣ ደቂ ዓድኹም ይብለካ፣ ዓዲ ኩሉ ይነግረካ። ፎርሙላ እኮ እዚ ብደም የሱስ ክርስቶስ ምስ ኣመንካ ምስ ኣተኻስ ዓድኻ ዓሌትካ ኩሉ ይነግረካ። ስሙ ይባረኽ። ዋው፣ ሓደ ቋንቋ ዝገብር ደም የሱስ ኣይገርመኩምን? ስርሑ ረኣይዎ እሞ እግዚኣብሔር ይመስገን። ካልኣይ ቆሮንጦስ 5:18። ስጋዕ ቴዲ ዘንብብ ይሰማማዓካ ደሎ በልዎ። እዚ ኩሉ ኦኬ፣ ኣብ መንጎ ኣትየ፣ ይቕረታ። እዚ ኩሉ እውን ካብቲ ባዕሉ ብክርስቶስ እተዓረቐና፣ ኣገልግሎት ዕርቂ እውን ዝሃበና ኣምላኽ እዩ። ኣሜን። እዚ ኩሉ እንታይ እዩ? ካበይ እዩ? ካባና ድዩ ካብኡ ባዕሉ? ካበይ ይብገስ እቲ ዕርቂ? ንገሩኒ። ካባና ዝኾነ ወላ ሓንቲ እኮ የለን። ንሕና ኢና ከምኡ ንኣቱ ዘለና እምበር ካባና ሓንቲ ነገር የለን። ስለዚ ናተይ ናትኩምን ዝበሃል የለን። ናተይ ናትኩምን ምስ ተቐበልካ ንዑ ኣጽኒዕካ ሒዝካ ከመይ ትገብሮ እዩ እቲ ናህና ሓላፍነት ወይ እቲ ምጽናዕ ስራሕና ማለት እዩ። ካባና ዝመጽእ ዝብገስ የለን። ዕርቂ ንባዕሉ ኣይጠለብናዮን። ዕረቐና፣ ዕረቐና ኣይበልናን። ባዕሉ ባዕሉ እዩ እንታይ ገይሩ? እግዚኣብሔር ክዕረቕ መጺኡ። ኣምላኽ ሲ ኢሉ ንዓለም ምስ ርእሱ ክዓርቃ ከሎ ኣብ መን ነይሩ? ኣብ ክርስቶስ። ኣብ ክርስቶስ ኮይኑስ ንዓለም። ምኽንያቱ ኣዳምን ሄዋንን ምስ በደሉ ፍጥረት ኩሉ፣ ሰብ ኩሉ ተዛቢዑ፣ ተባላሽዩ። ስለዚ ደም የሱስ ክርስቶስ ንሰብ ጥራሕ ኣይኮነን ዓሪቕዎ፣ ንፍጥረት ኮላ እዩ። ንምድሪ ኮላ እዩ። ኩሉ እዩ ተባላሽዩ ነይሩ። ስለዚ እግዚኣብሔር ባዕሉ ዓሪቑና። ባዕሉ እንታይ ገይሩና? ተዓሪቑና። ካብ ባዕሉ እዩ ዝመጽእ ዘሎ። ካብኡ ስለ ዝኾነ እቲ ዕርቂ ናህና ነገር የብሉ። ናህና ፍቓድ ጥራሕ እዩ። ብቓል ፍልጠት ተሓዲስና ፍቓድ ምሃብ ጥራሕ እዩ ነቲ ናይ እግዚኣብሔር ሓቂ ማለት እዩ። እዚ ሓቂ እዚ ኣብ መንፈስና ይእቶ። ኣሜን። ተቐሚጡ ከሎ ናብ ኣእምሮና ግን ልዕል ኢሉ ይምጻእ። ምኽንያቱ እቲ መንፈሳዊ ሓቂ ኣብ መንፈስና እዩ ዘሎ። ናይ እግዚኣብሔር ዘለኣለማዊ ሓቂ ኣይልወጥን እዩ። ኣብ ኣእምሮ መጺኡ ኣክት ከይገብር ግን ኣእምሮ እንታይ ዝገብሮ ዘሎ? ነቲ ሓቂ እወን ኣሜን ከይብሎ ይድንጉዮ። ስለዚ ኣብ ኣተሓሳስባ እዩ ዘሎ እቲ ሽግር። ስለዚ ኣእምሮና በዚ ቃል እንተቓንዩ ዝገርመኩም ብዙሕ ነገር ኣይትደክምን ኢኻ። ብኡ ኢኻ ትመላለስ ማለት እዩ። ኣሜን። ካልኣይ ደም የሱስ ክርስቶስ ሰላም ይህብ ክንብል ኢና። ኣብዛ ናይ ዕርቂ ሓንቲ ኣብነት ክህበኩም እየ። ካባይ ንላዕሊ ትፈልጡ ዘለኹም፣ ብፍላይ ኣብ ዓድና ማለት እዩ። ሓደ ስድራ ንሓደ ስድራ ሰብ እንድሕር ተጓዳዲኦም ደም ይቕጽል ዝብል ዘረባ ትሰምዑ ነርኩም? እዞም ዓበይቲ ደሓን ዓቢኻ ኢኻ ማለት። ሕጂ እቲ ደምሲ ኣብ ሓደ ስድራ ገለ እንተተቐቲሉ ሕነ ኣብቲ ሓደ ኸዓ ሃርሙ፣ ደሓር ከኣ ኣብቲ ሓደ ሃርሙ፣ ኣብቲ ሓደ ሃርሙ። ሕጂ ከምዚ ሰሚዕኩም ትፈልጡ? ሕጂ እቲ ደም ኣብቲ ሃርሙ፣ ኣብቲ ሃርሙ፣ ደም ብደም። ሕጂ እቲ ዓሌት እንታይ ይኸውን? ናይ ደም ምፍሳስ ምቅታል ይቕጽል። ሕጂ ብምንታይ ጠጠው የብልዎ ገሊኦም? ካብ ተመክሮ ዝሰማዕኩም፣ ኣነ ዝሰማዕክዎ ክነግረኩም። እንታይ ገብሩ? ወይ ናይቶም ሓደ ስድራ ወይ ናይዞም ሓደ ስድራ ጓል ይህቡ። ንምንታይ ጓል ይህቡ ትፈልጡ ዲኹም? ወዲ ይኮኑ ዝቡ፣ ጓል እዮም ዝቡ። እታ ዘላ ጽብቕቲ ትኹን ትወላ ብዘይ ምርጫ እዮም ዝብዋ። ምኽንያቱ ደም ጠጠው ክብል እምበር ምርጫኦም ኣይኮነን። እታ ጓል እውን ምርጫ ኣይኮነን። እቲ ዝቕጽል ዘሎ ደም ሓዘን ግን ከይቅጽል ሰንሰለት ጠጠው ክተብሎ ኣለዋ። ሽዑ ንሳ እታ ጓል ምስ ሃብዎም ካብኣ ዘርኢ ይመጽእ። ኣለኹም ዶ? ሕጂ እታ ጓል ናታ ዘርኢ ኣሎ፣ ናይቲኦም ናይ ክልቲኦም ዘርኢ ስለ ዘሎ መን ይቀተል? ኣይ! የሱስ ክርስቶስ ሪኢኹም ኣለኹም። እቲ ናህና ካብ ኣዳም እንዳተሓላለፈ፣ እንዳተሓላለፈ ዝመጸ ጠጠው ኣቢልዋ። ንሱ እንታይ ኮይኑ? ንሞትና ሞይቱ ሓድሽ ሰብ ገይሩ። ሽዑ ሞት ካባና እንታይ ኮይኑ ማለት እዩ? እቲ ዘለኣለማዊ ሞት ዓዱ ኸይዱ። የሱስ ክርስቶስ እንታይ ገይሩ? ንሞትና ሞይቱ፣ ምስኡ ኸዓ እንታይ ገይሩና? ኣሜን። ስለዚ እዛ ዝሃብዋ ጓል ምስ ኣተወት፣ ዘርኢ ምስ ገበረት፣ ደም ጠጠው ይብል። ስለዚ የሱስ ክርስቶስ እቲ ሞት፣ እቲ ሓጢኣት፣ እቲ መርገም ኣባና ከይቅጽል ንሱ እንታይ ገይርዎ? ጠጠው ኣቢልዎ። እባ በሉ። ምሳይ እባ ኺዱ። ኣይትዝሓለኒ በልዎ፣ ጥቓኹም ዘሎ። ነቲ ቃል ሪኣጊር ትግበርዎ። ምኽንያቱ መንፈስ ኣምላኽ ነቲ ቃል እናተግሃሉ እዩ። ትቀባበሎ ኢኻ። ስለዚ የሱስ ክርስቶስ እንታይ ኮይኑ? ማእከላይ ሓድሽ ኪዳን ኮይኑ ካብትን ካብትን ጠጠው ኣቢልዎ። ኣቆሞ ኢሉ። ሃሌሉያ። ስለዚ እዚ ብዛዕባ ዕርቂ ዝሰማዕክዎ እዩ። ስለዚ ሓቂ እዩ። ፋንክሽን ገይሩ ማለት እዩ። ስለዚ ደም የሱስ ክርስቶስ ከኣ ንኹሉ ሓረግ ዝነበረ መርገም፣ ሓጢኣት፣ ሞት፣ ኩሉ ውርደት፣ ኩነኔ፣ ክሲ እንታይ ገይርዎ? ጠጠው እስኪ በሉ። ሽዑ ብኡ ዝኣመነ በቲ ምጻ፣ በቲ ምጻ፣ ምሳኻ ዳ ንቃተል ነርና። እዚ ምስ መጻኻ ኸ ደም የሱስ ሓደ ኮንካ ትኣቱ። እቲ ዘርኢ ሓድሽ ፍጥረት ይገብረካ። ኣሜን። እቶም ውሉድ ኣምላኽ እንታይ ኣለዎም? ዘርኢ ኣምላኽ ኣለዎም። ኣሜን። ዘርኢ ካበይ? ካብ ሰማይ፣ ካብ ላዕሊ። ብቓል ሓቂ ዝተወልዱ። ኣሜን። ንመን ዝመስሉ? ንኣምላኽ፣ ንክርስቶስ ዝመስሉ። ሃሌሉያ። ደም የሱስ ክርስቶስ ሰላም ይህብ ክንብል ኢና። ኣብ ዘሌዋውያን ምዕራፍ 3 ክንርኢ ኢና እሞ። ቁጽሪ 1 ጥራሕ ኣንብባ። ወላ እታ ምዕራፍ፣ እታ ኣርእስቲ ጥራሕ ኣንብበለይ፣ ብዙሕ እዩ ዘለዉ ማለት እዩ። መስዋእቲ ሰላም። እዋ፣ እታ ምዕራፍ እንታይ ኢላ እያ ትጅምር? መስዋእቲ ሰላም። ናይ ሰላም መስዋእቲ ዝበሃል ኣሎ ማለት እዩ። ኦኬ፣ ናይ ሰላም መስዋእቲ ብምሉእ ትውኡ ዘሎ እንተሪእኹሞ፣ ኣንቢብና ስለ ዘይንውድኦ፣ እዚኣ ኣብ ገዛ ጥራሕ ኣንብብዋ። ኣነ ናብኣ ኣይኮንኩን ደልየ። ነዚኣ ከም መበገሲ ገይረ ኣብ ቆሎሴ 1:20 ክንርኢ ኢና። ቆሎሴ 1:20። ምኽንያቱ ብዙሕ እዩ እቲ መስዋእቲ፣ ኣብ ገዛ ጥራሕ ኢና ክነንብባ ንኽእል። ብእኡ ብደም መስቀሉ ገይሩ ሰላም ምስ ገበረ ኸዓ፣ ነቲ ኣብ ምድሪ ዘሎን ኣብ ሰማይ ዘሎን ዘበለ ኩሉ ንርእሱ ተዓሪቕዎ እዩ። ኣሜን። እግዚኣብሔር ንመን ተዓሪቕዎ? ቀልጥፉኒ። ኣብ ሰማይ ዘሎ እስኪ በሉ። እንታይ ኣሎ ኣብ ሰማይ? ሓበሻ ኣሎ? ኣብ ሰማይ እንታይ ኣሎ? ኣብ ምድሪ ኸ? ኩሉ ሰብ ፍጥረት ካልእ ኩሉ። እግዚኣብሔር በቲ ኣብ መስቀል ዝፈሰሰ ደም ገይሩ ሲ ንርእሱ ሲ እንታይ ገይርዎ? ኣብ ሰማይ ዘሎ ኣብ ምድሪ ዘሎ ንኩሉ እንታይ ገይርዎ? ተዓሪቑ። ሕጂ ኣብ እግዚኣብሔር ተዓረቐና ኢልካ ተጸሊኻ መን እዩ ዝጋገ? ኣይ፣ ጸሎት ተብዝሑ ኢኹም በዚኣ ማለት እዩ። ተዓረቐና እግዚኣብሔር፣ ስለ ምድርና፣ ስለ ርእስና ተዓረቐና። እግዚኣብሔር ተዓሪቑ ወዲ እዩ። ነለ ኮብላሉ ንሰማይ ንምድሪ ኣብኡ ዘሎ ኩሉ እንታይ ገይርዎ እዩ? ተዓሪቕዎ እዩ። ተዓሪቕዎ እዩ እስኪ በሉ። ክዕረቆ ድዩ? ተዓሪቕዎ። እሞ ዝተወደአ ድዩ ዘይተወደአ? እንታይ ደኣ እሞ ዕርቂ ሃበና፣ ዕረቐና፣ ዕርቂ ውርደልና፣ ዕርቂ ሃበና ከምኡ ንብል ምሽ? እሞ ኣብዚ እኮ ተዓሪቕዎ ኢሉ። እግዚኣብሔር ተዓሪቕዎ እዩ። ኣብ እግዚኣብሔር እንድሕር ሓቲትካ ዝተወደአ እዩ ብክርስቶስ። ንዕኡ ግን ክግለጽ ጸሊ፣ ንዕኡ ክግለጽ እቲ ቃል ፍለጦ። ከምኡ እዩ ዝብለካ። ነቲ ቃል ኢኻ እንዳስተንተንካ ናይቲ ቃል በረኸት ኣባኻ ኣምጺኻ ኣሃ ኢልካ ነቲ ቃል ኢኻ ባዕልኻ ትገብሮ። ነቲ ቃል ኢኻ ትሰማምዖ። ነቲ ተፈጸመ ዝበሎ ኣብ መስቀል ቀራንዮ የሱስ ክርስቶስ ኩሉ ምስ ተወደአ እንታይ ኢሉ ወዲእዋ? ነፍሱ ክትወጽእ ኮላ እንታይ ተፈጺሙ? እንታይ ተፈጺሙ? ዋ፣ ኣንታ ንሕቶ ዶ መልሲ የብልኩምን እዩ? እንታይ ተፈጺሙ እንተኢሎምኻስ እንታይ ትብል እየ እኮ እዩ ዝብል ዘለኹ። በሎ። ተፈጸመ እንተኢሉሲ ናይ ሰብ ሕቶ ካብ ገነት ኤደን ኣትሒዙ ክሳዕ መስቀል ናይ ሰብ ሕቶ ብምሉኡ ተፈጺሙ። እግዚኣብሔር ምስ ተፈጸመ ኸዓ ንሰብ ተቐቢልዎ። ሕጂ እግዚኣብሔር ኣብ ሰብ ሕቶ የብሉን። ምኽንያቱ ኣብ ወዲኡ ኩሉ ኣብኡ፣ ቁጥዐ ዘበለ ኣብኡ፣ ሓጢኣት ዘበለ ኣብኡ፣ መርገም ዘበለ ኣብኡ፣ ኩሉ ሞት ዘበለ ኣብኡ ገይርዎ። ተፈጸመ ማለት እግዚኣብሔር ሕቶ የብሉን። ሕቶ ኣብ ወዱ ተመሊሱ እዩ። ሰብ ግን ሕቶ ዝኾነ ነቲ ዝተፈጸመ ንኽፍጽም እዩ ኣብ ርእሱ። ሰብ ሕቶ ዘለዎ ኣበይ ትፈልጡ? ኣብ እግዚኣብሔር ኣይኮነን። ነቲ ዝተፈጸመ ክፍጽም እቲ ሰብ ኣብቲ ፍጻሜ ክመላለስ ኣብ ርእሱ እዩ ሕቶ ዘሎ ኩሉ ሰብ። ነቲ ተፈጸመ ዝብል ግን ተፈጸመ፣ ተፈጸመ። እንታይ ተፈጺሙ? ተፈጸመ። እንታይ ተፈጺሙ? ኣሃ፣ ኣብ ተፈጸመ እንድሕር ተስተንትና ኣሊኻ እናፈጸምካ ኢኻ ትኸይድ ማለት እዩ። ካብ ዝተፈጸመ እንተጀሚርካ ትፍጽም ኢኻ። ንኽትፍጽም እንተጀሚርካ ግን ኣይትፍጽምን ኢኻ። ፋጻ ኾንካ ኢኻ ትተርፍ። ስለዚ ነቶም ብእምነት ብክርስቶስ የሱስ ንዝመጹ ኩሉ ንኹሎም ከኣ እንታይ ገበሮም ይብለና? ፈጸሞም ከኣ ይብለና ኣብ ሓደ ጽሑፍ። ንዖም እንታይ ገይርዎም ይብለና? ፈጸሞም፣ ፍጹማን ገይሩና። ኣፈጺሙና፣ ፍጹማን ገይሩና፣ ኣብ ቅድሚኡ ከኣ ኣቒሙና። ስለዚ ደም የሱስ ክርስቶስ ሰላም ይህብ እዩ። ኣየናይ ሰላም? እቲ ናይ ውሽጢ ሰላም። ኣብ ወንጌል ዮሃንስ 14 ጎይታ የሱስ ክርስቶስ ክኸይድ ከሎ ናብ መስቀል እንዳተቓረበ ከሎ ከም ዝፈርሑ፣ ከም ዝሰናበዱ፣ ከም ዝሻቐሉ፣ ዕግርግር ከም ዝብሉ ቀዲሙ ስለ ዝረኣዮም፣ ልብኹም ኣይሸበር፣ ሕራይ ብኣይ እመኑ፣ ብኣምላኽ ከኣ እመኑ። ኣንታ ቶማስ እንታይ ስለ ዘሎ እዩ? ኣንታ ጽናሕ እንዶ ስቕ ኢልና ንስማዕ። ልብኹም ኣይሸበር፣ እንታይ ኮይኑ ሕጂ እንታይ ሓሲቡ? ርኢኹም? ልብኹም ኣይሸበር፣ ብኣምላኽ እመኑ፣ ብኣይ ከኣ እመኑ። ኣብ ቅድሚኦም ዘሎ ሲ ይርእይዎ ዘሎ። ደሓር ኣብ 17 ታሕቲ ወሪዱ እንተሪእኹማ፣ 27 እንታይ ኢልዎም? ሰላመይ። ንምንታይ? ኣብ ማእኸል ቶማስ ሓቲቱ እዩ እንተሪእኹሞ። ክኸይድ እዮም ምስ በሎምስ፣ እቲ መገዲ ከመይ እዩ? እንታይ ይመስል? እስኪ ንገረና። ኣነ መንገዲ ሓቅን ህይወትን እየ፣ ኣብ 14 ማለት እዩ። እቲ ቁፅሪ 6 ይነግሮም፣ ይነግሮም። መጨረሻ ኩሉ ርእይዎም። ሓደ ነገር ክገድፈሎም ኣሎ። ሰላመይ፣ ዓው፣ ዓው፣ ሰላመይ፣ ሰላመይ ከዓ ሓድገልኩም። እቲ ኣነ ዝበኩም ሰላም ከምቲ ኣብ ዓለም ዘሎ ኣይኮነን። ግን እንታይ ኢልዎም ኣብ መጨረሻ? ኣይትሸበሩን ኣይትሰንብዱን። ሰላም ሂብዎም ሲ፣ ሰላም ሂብዎም ከማን ከም ዝሽበሩ ከም ዝሽገሩ ፈሊጡ ኣሎ። ግን ጎይታ እንተኢሉ ኢሉ እዩ እስኪ በሉ። ጎይታ እንተኢሉ ኢሉ እዩ። ሕጂ እዚ ሰላም እዚ ናይ ደገ ኣይኮነን፣ ናይ ውሽጢ ሰላም። ናይ ደገ ሰላም ደኣ መሊኡ፣ መሊኡ። ናይ ደገ ሰላም። ዋ! ሃኒ ሃኒ እንዳበልካ ድሓር ባኒ ባኒ ኣሎ። ናይ ደገ ሰላም ደኣ እንታይ ትብሎ? ትዕድጎ። ኣይውዕል ኣይሓድር ግን። እቲ ናይ እግዚኣብሔር ሰላም ግን ኣብ ልዕሊ ኩሉ ኩነታት ኣለኹም ዶ ምሳይ? ኣብ ልዕሊ ኩሉ ኩነታት ናይ እግዚኣብሔር ሰላም የጓዕዘካ። ኣብቲ ዘይከኣል ደው የብለካ። ኣብቲ ዘይከኣል የቐጽለካ። እቲ ናይ ውሽጢ ሰላም፣ ናይ እግዚኣብሔር ሰላም ኣብ ዘይጥዕም ጥዑም ይገብረካ። ኣብ ዘይከውን ጠጠው የብለካ። ኣብ ዘይከኣል ኣታ ክሓልፍ ዲኸ ትብሎስ ኣሕልፍ። እውይ ትብል ትሪኦም ሽዑ ኣበይ ኣለዉ ደኣ ትብል ሽዑ። እንታይ ደኣ ኣለዉ? እቲ ዘለኣለማዊ ኣባና ዝተርፍ። ዘሕልፈካ እምበር ዘትርፈካ ኣይኮነ ማንም ነገር። ህዝቢ ኣምላኽ ብጎይታ ተሓጎስ። ዝገጥመካ ዘለኻዮ ምናልባት ሰብ ዝፈልጦ ዘይፈልጦ ኩሉ ይኹን ኣይገዝኣካን እዩ፣ ግን ይሕልፈካ እዩ። ነባሪ ኣይኮነን፣ ዘስግረካ እዩ። እቲ ናይ ውሽጢ ሰላም ግን የቑመካ እዩ። ስለዚ ደም የሱስ ክርስቶስ እንታይ ኣምፂኡልና? ቀልጥፉኒ። ሰላም፣ ናይ ውሽጢ ሰላም ሂቡና። ሃሌሉያ። ምስ መን ሰላም? ምስ እግዚኣብሔር ኣቦ እስኪ በሉ። ምስ ፍጥረት ኩሉ። እቲ ደም የሱስ ክርስቶስ ምስ ኣቦ ሰላም ገይሩልና፣ ምስ ሰብ ሰላም ገይሩልና፣ ምስ ፍጥረት ኩሉ ሰላም ገይሩልና። ሰላም፣ ሰላም ኢሉ እቲ ደም። ኣይገርመኩምን? የሱስ ቅድሚ ደም ምፍሳሱሲ ክውለድ ከሎ መን ተሓጒሱ? መን ተሓጒሱ? ኣብ ቤተልሔም ምስ ተወልደሲ መላእኽቲ ካበይ መጺኦም? ሓጉዝኒ፣ ሓጉዝኒ። ካብ ላዕሊ ካብ ሰማይ እንታይ ኢሎም ሽዑ? የሱስ ብምውላዱሲ ቅድሚ ሰብ መላእኽቲ ተሓጒሶም። እሞ ኸዓ የሱስ ንመላእኽቲ ኣይኮነን እኮ መጺኡ፣ ንደቂ ሰብ እዩ መጺኡ። ግን መላእኽትስ በቃ ኣንገብጊቦም። ሃሌሉያ፣ ኣንገብጊቦም ናብ ምድሪ። እንታይ ክገብሩ? የሱስ እኮ ንዖም ኣይኮነን፣ ንሰብ እዩ። እቲ ንሰብ ዘለዎ ዝተወልደሲ፣ ኣቤት እዚ ሰብ ተዝፈልጥሲ፣ ሃሌሉያ እንዳበሉ እኮ እዮም መጺኦም። ኣቱም ጓሶት፣ ሃየ፣ ኣብ ዓዲ ዳዊት ሎሚ እንታይ? መድሓን ተወሊዱልኩም ኣሎ። ኣንታ ተወሊዱልኩም ኪዱ። ኪድ ተበሩ ሪኦሞ። ዋ፣ እዚ ዳታ ከድሕን። እዚ ኸዓ ተራእይዎስ ንጉስ። ዋ፣ ብንእሽተኻ ዶ ንጉስ ትበሃል ኢኻ? ተራእይዎስ፣ ዋ፣ ይብል ኣብኡ ጸኒሕዎም። ሕጂ እንታይ እዩ? እንታይ ኢሎም ዘሚሮም እቶም መላእኽቲ? ቀልጥፉኒ። ክብሪ ንእግዚኣብሔር ኣቦ እዩ። ክብሪ ንመን እዩ? ኩሉ። ክብሪ ንመን እዩ? ሰላም ከ? ንደቂ ሰባት፣ ነቶም ስምረት ኣምላኽ ዘለዎም ኣብዚ ምድሪ። ብምውላዱ ሰላም ዝተዋሃብካስ፣ ብምሕራዱ ኸኣ እሞ ዘተኣማምን ሰላም። ብምውላዱሲ መላእኽቲ ሰላም ኢሎም ኣብ ምድሪ ነቶም ምስ ኣምላኽ ስምረት ዘለዎም ሰላም ኮይኑ ኣሎ ኢሎም። ሕራይ ኢልካ ጸኒሕካስ ብደሙ ምስ ኣፍሰሰ ኸኣ ሰላም ምስ እግዚኣብሔር፣ ሰላም ምስ ፍጥረት። ኣየናይ? እቲ ደም። ወነንቲ ናይዚ ደም ኢና እኮ። ብኽቡር ደም የሱስ ክርስቶስ ተዓዲገ እስኪ በሉ። እቲ ስራሕ ደም የሱስ ክርስቶስ ረኣይዎ እባ። ኣታ እዚ ማንነት እዚ እኮ ኢና ተዋሂብና። ማንነትካ እንድሕር ፈሊጥካሲ ዕውን ዊን ዊን ኣይትብልን ኢኻ። ዝመጸ ይምጻእ ኣብታ ማንነትካ ከረው ትብል ማለት እዩ። ስለዚ ማንነት እንድሕር ፈሊጥና በረኸትና ባዕሉ እዩ በቃ፣ ባዕሉ ከይኣዘዝካዮ። ምኽንያቱ ማንነትካ እንድሕር ፈሊጥካ ጸላኢ እውን ይፈልጥ እዩ። ጸላኢ ፈልጥ፣ ዋላ እዚኦም እንዳ ኣበይ ከስርሑና ማንነቶም ፈሊጦም እዩ ዝብለካ። ማንነትካ እንድሕር ዘይፈሊጥካ ግን ክሰርሕ ኣስቤዛ እዩ ዘምጽእ ንሱ። ሽዑ ማንነትካ እንድሕር ዘይፈሊጥካ ነዘን ኣስቤዝኡ ኸዓ ተሽርፈን ማለት እዩ። ንጸሊ ትብል ሽዑ፣ ኣንታ ኣስቤዛ ኣለካ እንዶ ራገፎ ግደፈና። ማንነትካ እንተፈሊጥካ ግን ስራሕ ምሳኻ የብሉን፣ ይውሕድ፣ ፌርትራክ ይውሕድ። ምኽንያቱ ኣይተስርሖን ኣለኻ እያ። ስለዚ ህዝቢ ኣምላኽ ማንነትና ኣምላኽ ዝበለና ከምኡ ኢና። ከምታ ኣምላኽ ዝበለኒ እስኪ በሉ። ከምኡ እየ። ብዙሕ ግዜ ሪቫይቫል ንደሊ ንጽበ ኢና። ሪቫይቫል ዝገርመኩም ካብ ሰማይ ኣይወድቕ፣ ካብ ደገ ዝመጹን ኣገልገልቲ ኣይወድቕን እዩ። ጸጋ ኢና ንካፈል። ሪቫይቫል ዝመጽእ ከምቲ ኣምላኽ ዝበለካ መጀመርታ ንርእስኻ ምርኣይ። ሓደ፣ ካልኣይ ንሓውኻ ሓፍትኻ ከምቲ ኣምላኽ ዝርእየካ ምርኣይ። ሪቫይቫል እዚ እዩ። ካልእ ጽበዩ ተኾንኩም ተጸበዩ። ጥሮታ ክትወጹ ኢኹም። ነዊሕ ዓመት ገይረ፣ 18 ዓመት ገይረ ኣለኹ ኣነ። እቲ ናይ መጨረሻ ሪቫይቫል ክመጽእ ዝኽእል ኣብዚ ኣነ ኣስተውዒለ። ሪቫይቫል ካብ ሰማይ ኣይኮነ፣ ካብ ሰብ ኣይኮነን። ኣብዚ ማሕበር ኣብ ንሓድሕድና እዩ። ንሱ ኸኣ ብኸመይ ይጅምር መሲልኩም? መጀመርታ ብክርስቶስ ዘለካ ማንነት ርእስኻ ምስ ረኣኻ ተቑማ። በዚ ሓቂ እዚ ማለት እዩ። ብድሕሪኡ ንሓውኻ ሓፍትኻ ኸኣ በቲ ዝገብረካ ዝኾነ ዘይኮነስ፣ በቲ ኣምላኽ ንዓኻ ዝሃበካ ዝርእየካ፣ ብኸምኡ ንሓፍትኻ፣ ንሓውኻ፣ ንመራሕትኻ እንተሪእኻ፣ ሪቫይቫል ይጅምር ማለት እዩ። በዚ እዩ ሪቫይቫል። ኣነ ክነግረኩም። በቃ፣ ብኣኼባ ኣይኮነ፣ ብኮንፈረንስ ኣይኮነ፣ ብገለመለ ኣይኮነ። ንሱ ንጽገን ኢና፣ ጸጋ ንቕበል ኢና፣ ንሓድሕድና ንህነጽ ኢና። ኣብ ማእኸልና ቀዋሚ ዝኸውን ሪቫይቫል ግን ካባና እዩ። ኣብ ማእኸልና እዩ። ቀዋሚ እየ ዝብል ዘለኹ። በቃ ሰንበት ሰንበት ትህወኽ፣ ሰዓት 2 ዶ ኮይና ኢልካስ ትህወኸሉ ዝመጽእ፣ ሓውኻ ሓፍትኻ ትህወኽ፣ በቃ ንሳ ንሰይ ትብለሉ፣ ተን ክልተ እየን። መጀመርታ እንታይ ኢለ? ቀልጥፉኒ። ሓጉዙኒ እባ። መንነትካ በቲ ኣምላኽ ዝበለካን ምርኣይ። ከምኡ እየ ኢልካ ንርእስኻ። ካልኣይቲ ኸ? ንሓውኻ፣ ሓፍትኻ፣ ኣገልገልትኻ፣ ኩሉ ህዝቢ ኣምላኽ ከምቲ ኣምላኽ ዝርእየካ ንሓፍትኻ ከምኡ ምርኣይ፣ ንሓውኻ ከምኡ እንተሪኢኻ፣ ድኻም የብሉን። ባዕሉ ሪቫይቫል፣ መንፈስ ቅዱስ ይኸብር። የዋጻና ዶ? ኣሜን እሞ። ኣሜን ንብል ህዝቢ ኣምላኽ። ዋ፣ ኣሜን ንብል ኣብ ነዚ መስሚያ ዶ ክብለኩም ደልዮም? እግዚኣብሔር ይመስገን። ስለዚ እታ ናይ መጨረሻ ቁጽሪ 7 ማለት እዩ። ደም የሱስ ክርስቶስ ይሕልወና፣ ኣብ ልዕሊ ኩሉ ናይ ጸላኢ ስራሕ ዓወት ይህበና። እዚኣ እታ ናይ መጨረሻ። ስለዚ ብደም የሱስ ክርስቶስ ተኸሊልካ ኢኻ። ብደም የሱስ ክርስቶስ ተቐጺርካ ኢኻ። ሕጂ ንሕና ስለ ሓለዋና ዘይንፈልጦ እዩ ብዙሕ ግዜ ኣብ ሓሳብና ዘጋጭወና ዘሎ እምበር፣ ንተሓለና ሰባት ኢና። ኣበይ ዘይኣተና፣ እንታይ ዘይወደቕና፣ እንታይ ዘይከድና፣ እንታይ ዘይገበርና፣ ብህይወት ግን ኣለና። ንምንታይ? ሳላ ደምቲ ገንሸል እስኪ በሉ። ዋጋ ተኸፊሉለይ በሉ። ዋጋ ስለ ዝተኸፈለልካ እግዚኣብሔር ነቲ ዝኸፈለልካ ዋጋ ርእዩ ዘንብረና ዘሎ። ናተይም ናትኩምን ኣበይ ክእክበና? ዋ፣ ዘየቐኒ። ናይ ክርስቶስ ደም ግን እንታይ ገብረካ? የቑመካ። እንደገና ይተኽለካ። እንደገና ህይወት ይህበካ። ኣሜን። ኣብ ራእይ ዮሃንስ 12:9 ክንከይድና። ኣብ ራእይ ዮሃንስ 12 ካብ 9 ክሳብ 11። እቲ ንብዘላ ዓለም ዘስሕታ ዘሎ ዲያብሎስን ሰይጣንን ዝበሃል ዓብዪ ገበል፣ እቲ ናይ ጥንቲ ተመን ተደርበየ። ናብ ምድሪ ተደርበየ፣ መላእኽቱ እውን ምስኡ ተደርበዩ። ኣብ ሰማይ ከኣ ዓው ብዝበለ ድምጺ ከምዚ ክብል ከሎ ሰማዕኹ። እቲ ለይትን መዓልትን ኣብ ቅድሚ ኣምላኽናን ዝኸሶም ዝነበረ ኸሳስ ኣሕዋትና ተደርብዩ እዩ እሞ፣ ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ፣ ምልኪ ኸኣ ናይቲ ቅቡእ እዩ። ሳላ እቲ ደም ገንሸል፣ ሳላ እቲ ቃል ምስክሮም ድማ ሰዓርዎ፣ ንህይወቶም እውን ክሳዕ ሞት ኣየፍቀርዋን። ዋው። መጀመርታ ግን ቅድሚ ንዓና ብስራት ምንጋሩ እንታይ ከም ዝኾንና፣ እንታይ ክህበና እግዚኣብሔር ብወዱ ዝገበሮ ቅድም፣ እቲ ኣብ ሰብ ገዚኡ ዝነበረ ሰይጣን እንታይ ኢልዎ? ቦትኡ፣ ቀልጡፍኒ። ቦትኡ እንታይ ገይርዎ እግዚኣብሔር? ዋ፣ ከንብብ ከሎ ይሰማዕኩም ዶ? ተደርብዩ እባ በሉ። ኣበይ ድዩ ነይሩ? ኣብቲ ሰብ ክቕመጦ ዝግብኦ ሲ ኣብ ሰብ ገዚኡ ስፍራ ሰብ ኣላቒቑ ነይሩ። ሕጂ ግን እግዚኣብሔር ቅድሚ ናብ ሰብ እቲ ዜና ምምጽኡ መጀመርታ ብዛዕባ እቲ ሰይጣን ወይ ከዓ ናይ ቀደም ተመን ዝነበረ ካብ ሰማይ ናብ ምድሪ እንታይ ኮይኑ ኢልዎም? ተደርብዩ ጻሒሉ ኢልዎም። ወዲቑ፣ እዋ። ተደርብዩ፣ እዋ። ሕጂ ልክዕ እቲ ሒዝዎ ዝነበረ ኣብ ሰብ ኣትዩ ፖዚሽን እግዚኣብሔር ኣላቒቕዎ እዩ። ጻሕ ኢሉ ምድሪ ኢልዎ። ሕጂ ንሱ ጻሕ ተኢሉ እቲ ዝለቐቖ ቦታ ብደም የሱስ ክርስቶስ መን ይኣትዎ ኣሎ? ሰብ በሉኒ፣ ሰብ፣ ሰብ ይኣትዎ ኣሎ። ኣይዝክሩን ዲኹም ኣብ ምዕራፍ ኣብታ ካልኣይቲ ፓርቲ እንታይ ኢልና ነርና? ኣዳምሲ ካብ ገነት ኤደን እንታይ ኮይኑ? ተሰጒጉ። ሽዑ እንታይ ኮይና ኤደን ኢልና? ተዓጽያ። ብድሕሩ እንታይ ኢልና? ብደም የሱስ ክርስቶስ ኢልና ኣብ ራእይ ዮሃንስ ዝክሩ ተኾንኩም። ናብታ እንታይ ኢሉ? ምስ ወደቐ ኣዳም እታ ኦም ህይወት ወዲቑ ከሎ ከይበልዓ፣ ከምዚ ኸማና ከይከውንሲ፣ ወዲቑ ከሎ ከይበልዓ እንታይ ግበርዎ? ካብ ገነት ኤደን ኣባርርዎ ተባሂሉ ወጺኡ። ብድሕሩ ብደም የሱስ ክርስቶስ ከኣ መሰል ካብታ ኦም ህይወት ክበልዕ፣ እቶም ብደም የሱስ ክርስቶስ ክዳውንቶም ዘጻዕደው እንታይ ግበሩ? ይእተዉ ኸኣ ኢልና ነርና። ዝክሩ ዲኹም? መሰል ረኺቦም ኢሉ። ብደም የሱስ ሲ መሰል ረኺቦም። ወጺና ነርና፣ በቲ ቀዳማይ ወጺና፣ በቲ ዳሕረዋይ ከኣ ኣቲና ማለት እዩ። እቲ ዘውጸና ብሓጢኣት እዩ፣ እዚ ኸኣ ብጽድቂ እዩ። ስለዚ ብምእዛዝ እዩ። እቲ ብዘይምእዛዝ፣ እዚ ኸኣ ብምእዛዝ ሒዙና ኣትዩ። ስለዚ ኣብቲ ቀዳማይ ኣይኮናን ዘለና ሕጂ። ኣብቲ ዳሕረዋይ የሱስ ክርስቶስ፣ ዳሕረዋይ ኣዳም ዝብሎ ናይ መወዳእታ ኣብኡ ኢና ዘለና። ክልተ ኣዳም ሒዝካ ክትጓዓዝ ኣይትኽእልን ኢኻ። ክልተ ኣዳም፣ ዋ፣ የለን፣ የለን። ኣምላኽ ክልተ ኣዳም ኣይፈልጥን እዩ ሕጂ። ሓደ፣ እሱ ኸኣ እቲ ብክርስቶስ ዝተንስአ በኹሪ ኮይኑ ሓድሽ ሰብ እዩ ዝፈልጥ። እና ኣብዚ ሕጂ ምስ ተደርበየ፣ እቲ ዓወት ድሕሪ እሱ ምድርባዩ፣ ነቶም ብክርስቶስ ንዝኣምኑ ሓደ ዓወት ሂብዎም። ሳላ ደምቲ ገንሸል፣ ሳላ ቃል ምስክርነቶም፣ ሳላ እቲ ህይወቶም ንጎይታ ስለ ዝኾኑ፣ ብስጋ ብህይወት ዝነብርዎ ዘመኖም ንጎይታ ክብሪ ስለ ዝኾኑ፣ በዚ ነገር እዚ፣ በዘን ሰለስተ ንሰይጣን እንታይ ገብርዎ? ይስዕርዎ። ሕጂ ኣመንቲ ንስዕረሉ እዚ እዩ። ሳላ ደምቲ ገንሸል እስኪ በሉ። እንታይ እንታይ ገይሩ ደም ገንሸል ኣብ ክሳዕ 6 ሕጂ? ሳላ ደምቲ ገንሸል፣ ምኽንያቱ ንሕና ንጸላኢ ንስዕረሉ መንገዲ በቲ ደም ገንሸል እዩ። ብኸመይ ኢሉ? ሳላ ደምቲ ገንሸል። እንታይ ገይሩ እቲ ደምቲ ገንሸል? ቁጽሪ 1 ቀልጥፉኒ። እንታይ ገይሩ? ሕድገት ሓጢኣት ሂቡኒ። ሕድገት ሓጢኣት ገይሩለይ፣ ደገ ምሕረት ከፊቱለይ። ሳላ ደም እቲ ገንሸል። ቁጽሪ 2 ቀጽሉ። ወይለ። ኣይዝክርዎ ዲኹም ዳ? ናይ ዘለኣለም ምድሓን ሂቡኒ። ሳላ ደም እቲ ገንሸል ነጺሀን ጸርየን። ሳላ ደም እቲ ገንሸል ተቐዲሰን ጸዲቐን። ሳላ ደም እቲ ገንሸል ምድሓን ረኺበ፣ እንደገና ዕርቂ ረኺበ፣ ሰላም ረኺበ። ሳላ ደም እቲ ገንሸል ክትብል ከለኻ ንዖም ኢኻ ትዝክሮም። እዚኦም ተዘኪርካዮም ሰይጣን ስልጣን የብሉን። ነዚአን ክቐርበን ኣይክእልን እዩ። ምኽንያቱ ንሃና ስራሕ ኣይኮነን፣ ስራሕ ክርስቶስ ኢና ንዛረብ። ኣባና ዘይገዝእ በዚ ማንነት እዩ። እዚአን ዘይትዛረበ እንተኾንካ ግን ከምኡ ተማሂርና ኣብ ዝሓለፈ ሰንበት ትወርሶ ነገር ኣይኮነን ዘሸግረካ ኢሉ ኣብ ዝሓለፈ ዝክር ተኾንኩም ማንነትካ እዩ ኣተኩሮ ዝገብር። ማንነትካ እንድሕሪ ተንኪፉ እኳ ንኽገዝኣካ ቀሊል እዩ። ሰብ ብኹሉ ሽግር መጺኻዮ ይሰማማዓካ ይዛረብ እዩ። ሰብ ኣብ ማንነቱ ተመጺኻዮ ኣዝዩ ተነቃፊ እዩ። ሰይጣን ከኣ ኣብ ማንነት እዩ ክሃርም ናቱ ኣጽዋር ብምሉእ። ማንነት ተሃሪሙ እቲ ስቤዛኻ ጸገም የብሉን። ክወርስ እየ ተልካ እቶም ትወርሶም ኣብ መገዲ ከርእየካ እዩ ዝብለካ። ማንነት እያ እታ ቀንዲ ናቱ ፎከስ። ስለዚ ሳላ ደም እቲ ገንሸል እስኪ በሉ። እንታይ እዩ ገይሩ ደም የሱስ? ሳላ እቲ ደም ተልካ እቲ ደም ዝገበሮ ኣሎ ማለት እዩ። ሳላ ናይቲ ደም፣ ሳላ ናይቲ ደም። ሕጂ እቲ ደም እንታይ እዩ ገይሩ? ሕድገት ሓጢኣት ገይሩለይ፣ ደገ ምሕረት ከፊቱለይ፣ ናይ ዘለኣለም ምድሓን ሂቡኒ፣ ኣንጺሁኒ፣ ሓጺቡኒ፣ ቀዲሱኒ፣ ኣጽዲቑኒ፣ ዓሪቑኒ፣ ሰላም ሂቡኒ። ኦይ፣ እዚኦም ኩሎም ዳ መን ክሰግሮም? ዝሰግሮም የለን። እዚኦም ተተዛሪብካ ኣብ ዝኾነ ጸገማት ኩነታት ደው ኢልካ ነዚኦም ጥራሕ ተዛርብ። ምኽንያቱ ደም የሱስ ክርስቶስ ክንዛረቦ እዩ ዘለና። ሕጂ ብናይ ዘለኣለም መንፈሱ ገይሩ ኣባና ስለ ዘቐመጦ ሕጂ ዝፈስስ ደም ኣይኮነን፣ ዝዛረብ ደም ኢና ዘለና ሕጂ። ንሕና ደም ኣይኮንና ነፍስስ፣ ደም ኣይኮንና ነጽግ፣ ነቲ ደም ኢና ንዛረብ። ምኽንያቱ ብናይ ዘለኣለም መንፈሱ ገይሩ ነቲ ደም ስለ ንሱ ኣብ ኣቦ ዘእተዎ ናይቲ ደም ስራሕ ማንነት ኢና ንሕና ንዛረብ፣ ክንእውጆ ኣለና። ምኽንያቱ እንታይ ኢሉ? ካብ ደም ኣቤል ዝሓሸ ዝዛረብ ምንጻግ ደም የሱስ እንታይ ኮንኩም ኣለኹም? በጺሕኩም። ካብ ደም ኣቤል ዝሓሸ ዝዛረብ ምንጻግ ደም የሱስ ክርስቶስ እንታይ ጌርኩም ኣለኹም? በጺሕኩም ኣለኹም ኢሉና። ስለዚ ደም የሱስ ክትዛረቦ ኣለካ። ብፍላይ ኣብ ህይወትኩም ዓወት ትህበኩም፣ ኣብ ልዕሊ ኩሉ ስራሕ ሰይጣን ብድሆታት መከራ ደው ተብለካ እዚኣ እያ። ሳላ ደም እቲ ገንሸል እስኪ በሉ። ጠጠው ግን ኣይትበሉ፣ ዘርዝርዋ፣ ንዓ ቀልጥፉ ዘርዝርዋ። ነታ ሳላ ትብል ዘላ፣ ሳላ እቲ ደም ገንሸል ትብል ዘላ፣ ኣብኡ ጥቕሉል ነገር ኣሎ። ዘርዝርዎ ቀልጥፉ፣ ናይ ስራሕ ናይቲ ደም ዘርዝርዎ። ሳላ እቲ ደም፣ እሞ እንታይ እቲ ደም ይብለካ ሽዑ። ዋ፣ እቲ ደም ደወ፣ ሓዝ፣ ሓዝ ክዝርዝረልካ። ሓዝ ክዝርዝረልካ ትብሎ። ቁጽሪ 1 በልዎ፣ ሕድገት ሓጢኣት ረኺበ። ቁጽሪ 2 ኣንታ በልዎ፣ ናይ ዘለኣለም ምድሓን ረኺበ። ቁጽሪ 3 ምንጻህን ምሕጻብን ኮይኑለይ። ቁጽሪ 4 በልዎ፣ ጸዲቐን ተቐዲሰን በቲ ደም። በልዎ፣ ሓምሻይ ሰላም ረኺበ፣ ዕርቂ ረኺበ። እዚአን ምስ ዘርዘርካ ኣበይ ደኣ ኣለዉ እቶም ኩሎም ከሰስተይ? ውድቀት ናይ ህይወተይ ቀዲሙ እንዶ ወፂኡ እቲ ጎይታ ክብሪ ክነብር። እዚ እዩ። ሽዑ ኣበይ ኣለዉ ትብል? ኣበይ ኣለዉ ትብል? ሶሪ፣ ሰብ ተሰኺሩ ይተሓዙ። ምሳይ ተትሰኽሩ እኮ ወላ ንስኹም እኮ ገልጠምጠም ምበልኩም። ደሓን ብውሽጢ ትሰኽሩ ኣለኹም፣ ይርዳእኒ ኣሎ። ብውሽጢ እዛ መድረኽ ፈታኒት እንድያ። እዋ፣ ፈሊጥካ ኣላ። ስለዚ ቅዱሳን ኣሕዋተይ፣ ኣብ ልዕሊ ኩሉ ደው ንብለሉን ኣብ ልዕሊ ኩሉ ውዲት ሰይጣን ንስዕረሉን ናህና ቃልሲ፣ ናህና ብዙሕ ክርክር ክትዕ ኣይኮነን። ሳላ ደም እቲ ገንሸል እንታይ ገይሩ እቲ ደም? ዝርዝር ተብሎ ሽዑ። ምስ ዘርዘርካዮ እዚ ኣይጻወሮን እዩ። ኣይረእኹሞ እንዲኹም እስራኤላውያን ካብ ግብፂ ክወፁ ከለዉ ንኩለን ተኣምራት ሓደ ቁሩብ ፈቲንለን ምሾ? ተገበሩስ ገይሩ። ትሬኒንግ ዝገበረ እዩ። ደሓር ግን ክገብራ ዘይክእል ሓንቲ እያ መፅያ። ደም እስኪ በሉ። ደም ምስ መፀት ኢድካ ሓዝ ኮይና። በኹሪ ወቂዑ ወቂዑ ተገደፈ። ኡይ ኡይ፣ ውፁ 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 ውፁ፣ ደይትከኣል መፅያ ኢሉ። ሽዑ እቲ ደም ሓንሳብ ምስ ኣውፅኦም ኣይመለሶምን። ኣብ ኣተሓሳስብኦም እዩ ነይሩ እቲ ሽግር እምበር ብካርታ ኣይተመልሱ። ምክንያቱ እቲ ማይ እንታይ ገይርዎም እዩ? ኣውፂዎም እዩ። ነቲኦም ከዓ እቲ ማይ ኣጥሒልዎም እዩ፣ ፍልይ ኣቢልዎም። ሕጂ እንታይ እዩ? ደም የሱስ ክርስቶስ እንታይ እዩ ዝገብረካ? ይፈልየካ ማለት እዩ። ደም የሱስ ክርስቶስ ኣድራሻኻ ይቕይረካ። ኣብቲ ናይ ቀደም ናብራ ኣተሓሳስባ ኣይትነብርን ኢኻ። ከምኡ ሽግር ተሎ ኣብ ርእሲ እዩ፣ ነጊረኩም እየ። ስለዚ ብምሉእ ንምሃሮ ዘለና ሎሚ ማንነትና ንምፍላጥ፣ ኣምላኽ ዝበለካ እወ ኢልካ ምዝራብ። ክንዛረብ ኢና፣ ክንእውጅ ኢና፣ ክንደጋግሞ ኢና። ብዝተዛረብካዮ መጠን እዩ ኣባኻ እንታይ ዝኸውን? ኣክቲቭ ዝኸውን፣ ዝዓይ። ተዘይተዛሪብካ ኸ ዝዛረብ ኣሎ? ኣየ፣ ተዘይተዛሪብካ ወይለ ኣበይ ሱቕ ትብል ደኣ ፍለጡ እምበር ኣብ ማንነትካ ሱቕ ኣይበሃልን እዩ። ዘሕፍር ኣይኮነን። እንድሕር እስኻ ዘይትዛረብ ኮንካ ድዛረብ ኣሎ፣ ዝቕድመካ ኣሎ። ኣበይ ደኣ ኣሎ? እንታይ ደኣ ጥዕናኻ? እንታይ ደኣ ሓዳርካ? እንታይ ደኣ ህይወትካ? እንታይ ደኣ ውሉድካ? ኣብየት ከምዚ ይብለካ። እንታይ ገደሰካ? ሳላ ደም ትገንሸል ኣንታ ቀድሙኒ። እንታይ ገደሰካ? እንታይ ከይውዒልካ ኣለኻ? እንታይ ገደሰካ በሎ። ሳላ ደም ትገንሸል እስኪ በሉ። እንታይ ገይሩልካ እቲ ደም ትገንሸል? ናይ ዘለኣለም ህይወት፣ ናይ ዘለኣለም ምድሓን ገይሩለይ። ቀዲሱኒ፣ ኣጽዲቑኒ፣ ዓሪቑኒ፣ ሰላም ሂቡኒ። ኣሜን። ዋው! ሕድገት ሓጢኣት ገይሩለይ፣ ነጻ ሓራ ገይሩኒ፣ ሓዲስ ሰብ ገይሩ ኣብ ቅድሚ እግዚኣብሔር ኣቦ ኣቕሪቡኒ። ብደም የሱስ ኣብ ኣቦ ትብዓት ኣሎኒ። እዚአን ኩለን ምስ በልካስ ኣጽዋሮም ሒዞም፣ እዚ ደኣ መን ክኽእሎ ንዓናይ? ኣንታ ኣሜን። ዘለ ብቕልጽም ኣይኮነን፣ ብደምን ስጋን ኣይኮነን፣ ብማንነት ኢኻ ትስዕር። ብማንነት ኢኻ ትስዕሪ። ዘለኣለማዊ ነገር እዩ ኣባና ዘሎ ቅዱሳን። እዘን ናይ 70 80 ሲ ወዲአኖ ገጽና እኮ። ናይ 70 80 ሲ ጫ ዘለኣለማዊ ምኽሪ ኣምላኽ እንድሕሪ ተረዲኡካ ሲ፣ ዋ፣ ክኸይድ ኢኻ ወረገይ ትብል። ከይመው ጸልዩለይ ኣይኮንካን ትብል። ክኸይድ ጸልዩለይ። ኣይበጻሕናያን ሕራይ። ከተወደአና ኢኹም ክትብሉኒ ኢኹም። ጳውሎስ ኣብዛ ቸርች ተዝኸውን ነይሩ እንታይ ምገበርና? ምቐናእና ዶ? እንድዒ በሉ። ምኽንያቱ ጳውሎስ ንጎ ንጎ ተሓቶ ተዝኸይድ ይብለካ። ኣብዚ ኸ ንኸይከይድ ጸልየለይ። ዝገርመኩም ምኻዱ እኮ ሓይሽ ደይ መከራ እዩ ዝበጽሓካ። ስራሕ ኣምላኽ ዝሰርሕ ተዘይኮይኑ። ሞይትኩም ኢኹም እኮ ኢልና። ከም ዝሞትና ኮይና ሓደ ሓደ ግዜ ንዝንግሖ። ትንክፍ ምስ ኣበልካ፣ ዋ፣ ምን ኢኻ? ኣይሞትናን። ሞይትካ ይብለካ፣ ንስኻ ኸኣ ኣለኹ ትብል። ክርክር። 70 80 ሽዑ ብሓይሊ ትኣቱ። ጡረታ ኣውፂኻ ኪድ ይብሉኻ። ብሰሓቕ ፈውሲ ይሕለፍ። ኣእምሮ ምፍዋስ ይኹን። ዋ። ሓደ ሓደ ግዜ ክሓስቦ ከለኹስ እንታይ ትብል? ንጎ ትስእ ትኸይድ ትምለስ፣ ቀዳመ ሰንበት ትመጽእ ሰኒ። ኣታ እንታይ እዩ ትብል? ሰንበት ኣብዚ እንተልየ ርአ ኣነ ሕጂ ብኡ ጌርና ተንኸይድ ይብል ሓደ ሓደ ግዜ። ምኽንያቱ ንጎ ክትስእ ኸዓ ክዳን ትቕርብ ገለ መለ፣ ኣታ ብኡ ጌርና ዘይንኸይድ በቃ ትብል። ድኻም እኮ ናይ ምድሪ ዕዮ ኣምላኽ ተዘይኮይኑ ስራሕ ኣምላኽ ንክርስቶስ ክትገልጽ፣ ከተኽብር፣ ክትምስክር፣ መንግስቲ ኣምላኽ ክትዓይ ተዘይኮይኑ ድኻም እዩ። ምስ ኣመነ ሰብ ዝኸይድ፣ ወይ ኣይኮነን ግን። ስለዚ ዕርቂ ኣምላኽ ዘለዎ ይዓርቕ በሉ። ሕጂ ቀልጥፉ። ሕጂ ናብ ምዝዛም ክንመጽእ። ዕርቂ ኣምላኽ ዘለዎ። ሓደ ሓደ ሰባት ግን ትፈልጡ ዲኹም? ዕርቂ በዚ ይደልዩ፣ በዚ ኸዓ ዘስክር ኣረቂ ይሕዙ። እንታይ ማለት እዩ? ሕማቕ ሓሳብ፣ ክፉእ ሓሳብ ሒዞምስ ዕርቂ፣ ሰላም፣ ዕርቂ። ዋ፣ ደሓር እቲ ውሽጢ ዘይጥዑይ፣ ዘይቅንዕና። ርኢኹም? ዕርቂ እንዳበልካ በዚ ሲ ቅንዕና ዘይብሉ። ኖ፣ ዕርቂ ተልካ ቅንዕና ክህሉ ኣሎ። ሰላም ተልካ ቅንዕና ክህሉ ኣሎ። እዚ ግን ብኻልእ ካልእ ሒዝካ በዚ ሰላም ዕርቂ፣ ኖ፣ እዚ ናይ እግዚኣብሔር ዕርቂ ኣይኮነን፣ ናይ ኣእምሮ ዕርቂ እዩ። ሰላም ናይ ውሽጥኻ ኣይብሉን። ኣይቀንን ኢኻ። ኣይቀንን እዩ። እቲ ናይ ኣምላኽ ዕርቂ ተረዲኡ እኳ ኣሚንካ ትገብሮ ግን ይጸንዕ። መን የጽንዖ? ዋንኡ። እቲ ልዑል ኣምላኽ ብመንፈሱ ብቓሉ ኣጽንዕ። ኣሜን። ስለዚ ዕርቂ ሰላም ክንብል ከለና ኣብዚ ናይ ክርስቶስ ሰላምን ዕርቅን ኮይንና ኢና ንብል፣ ንሓትት፣ ንጽበ። ኣይንገራ፣ ኣይንገራ። ኣብቲ ቃል ሓቂ ደው ንበል። ኣይንገራ፣ ኣይንገራ። ልበይ ትፈልጥዋ ዲኹም? ሓደ ሸቃጣይ ነይሩ ሲ ናብ ኣስመራ ኣጣል ሒዙ ካብ ጋሽ ባርካ ኸይድ። ድሓር ልክዕ ጻዕዳ ክርስትያን ምስ በጽሐ ኣብ ሓደ ቦታ ኣሕዲርወን። ሽዑ እቲ ዘሕደሮ እንታይ ገይርዎ መሲልኩም? ካብተን ኣጣሉ ምፅኡ ሲ መግቢ ብሊዑ ብልዕ ኣቢሉ ፅጊቦ። ዋይ ከመይ ብሩኽ ጋሻ እዩ እዚ ሲ፣ ጥዑም ጋሻ፣ ክንደይ ይነፍዕ እዩ፣ ክንደይ እዚ በዓል ቤት ኢሉ ኣመስግን ኣቢልዎ። ካብ ናቱ ምፅኡ ከም ዝሃቦ ይፈለጠን። ንጎሆ ሓደ ክልተ ተበለ ቆፂርዎንስ ሓንቲ ዘይላ። ናበይ ዳ ኸይዳ ኢልዎ። እንታይ ዲኻ ትበልዕ ኣምሲኻ ኢልዎ። ሰይጣን ከምኡ እዩ ዝገብረካ። ያ ኣብ ሓሳብካ ገለ ነገር ይኸፍት፣ በቲ ዝሃብካዮ ገይሩ ከዓ ኣብልዕ። ረኣይዎ። ዳሕራይ ካልኣይ መዓልቲ ግን መፅዩ ሰኪሑ እንድዩ ከሲሩ እዩ። ካልኣይ መዓልቲ ክመፅእ ከሎ ብታ ፃዕዳ ክርስትያን ክበፅሕ ከሎ፣ "ኣይትገራህ ልበይ፣ ፃዕዳ ክርስትያን በፂሕካ ኣለኻ" ኢልዎ። ኣይትገራህ ክርስትያን፣ ኣይትዘንግዕ። ልውህና ኣብ ይቕረታ፣ ኣብ ምሕረት፣ ኣብ ኣምላኽ እምበር ንኹሉ ኣይትገራህ ህዝቢ ኣምላኽ። ኣብ ማንነትካ ደው በል። ካብ ማንነትካ ንላዕሊ ዝመፅእ ስቶፕ። ኣብ ማንነትክ ደው በሊ፣ እግዚኣብሔር ከኽብረኪ እዩ። ኣብ ማንነትካ ደው በል፣ እግዚኣብሔር ከኽብረካ እዩ። ኣብ ማንነትና ደው ንበል ህዝቢ ኣምላኽ፣ እግዚኣብሔር ከኽብረና እዩ። ዝደልዮ ነገር ክገልጽ እዩ። ኣይትገራህ ልበይ እስኪ በሉ። እወ ክተናኽፈካ ክመጽእ ከሎ ዘክርዋ። ኣይ ኣይትገራህ ልበይ፣ ብርሃን ዘለዋ ትመስል ብድሕራ ግደ። ካብኣ ኒነው ናብኣ የለግስን እዩ ሰብኣይ፣ ቀጥታ እዩ ዝኸይድ። ኣብኣ ክበጽሕ ግን ተሃሪሙ እንድዩ፣ "ኣይትገራህ ልበይ" ይብል ማለት። ህዝቢ ኣምላኽ ኣይትገራህ። በቲ ኣምላኽ ዝሃብካ ማንነት ኣይትሕፈር። ብኡ ኸዓ ኣይትደቆስ፣ ኣይትበል። ተቢዐ እስኪ በሉ። ተቢዐ እስኪ በሉ። እግዚኣብሔር ረዳእየ እዩ። ሰብ ከንታ ከይገብረኒ። እረ ንበል፣ እረ ንበል፣ እረ ንበል። ብማንነት ኣምላኽ ንበል። ንበል እስኪ በሉ። ንበል። ንበሊ፣ በል። ሳላ ደም ትገንሸል እስኪ በሉ። እንዳተሰኣና ሕጂ ናብቲ ድራር ጎይታ ኸዓ ሕጂ ፈውሲ ኣሎ ብኡ። በረኸት ኣሎ፣ ምሕረት ኣሎ፣ ይቕረ